ናይ ሎማዓንቲ ኣርእስትና ካብቲ ናይ ዝሓለፈ ሰሙን መቐጸልታ ብዛዕባ ጸሎት ኢና ክንምሃር፣ ካልኣይ ክፋል ማለት እዩ። ጸሎት እንታይነት ጸሎት እንታይ ምዃኑ፣ ኣድላይነት ጸሎት፣ ኣብነታውያን ጸሎት ዝብሉ ዝሓለፈ ሰሙን ተማሂርና ነርና። ንሎሚ ድማ እንታይ ኢና ክንርኢ? ንጸሎት ከይንጽሊ ዝዓግቱና ዝዋግኡና ነገራት እንታይ እንታይ ምዃኖም። መቸም ዝሓለፈ ሰሙን ነፍሲ ወከፍና ብዛዕባ ኣድላይነት ጸሎት ገለ ነገር ሒዝና ንኸውን ተስፋ ይገብር ማለት እዩ። ማዕረ ክንደይ ጸሎት ኣድላይ ምዃኑ ኩላቶም ናይ ኣምላኽ ሰብ ድማ ንኣምላኽ ብጸሎት ጥራሕ ኣስሚሮም ከም ዝሓለፉ ርኢና ነርና ማለት። ስለዚ እንዲያም እኳ ጸሎት ኣዝዩ ኣዝዩ ዓቢ ስማስ ጎይታ ንባዕሉ ደቂ መዛሙርቱ ከም ዝመሃሮም ጸሎት ከም ዝመሃሮም ርኢና ነርና ማለት እዩ። ሎሚ ድማ ንኸይንጽሊ ዝዓግቱና ወይ ድማ ጸሎትና ዝዓግቱ ነገራት እንታይ እንታይ እዮም ዝብል ቅድም ኣርእስቲ ክንጅምር ኢና ማለት እዩ። ጸሎትካ ንኸይስማዕ ሓንሳ ሓንሳ እናጸለኻሲ ጸሎትካ ካብ በልፎን ዘይሓልፍ ኮይኑ ይስማዓካ። ሓቂ ክትጽሊ ግን ከ በቃ ኣብ ኣምላኽ ዘይተበጽሐ ኮይኑ ይስማዓካ፣ ዝሰምዓካ ዘየለ ኮይኑ ይስማዓካ። ገሊኡ ስምዒት እዩ፣ ገሊኡ ኸዓ ጠንቂ ኸኣ ኣለዎ ማለት እዩ። ስለዚ ጠንቁ እንታይ እዩ? ሓደ ካብቲ ንጸሎትና ዝዓግቶ ኣብ ቅድሚ ኣምላኽ ኣብ እዛን ኣምላኽ ንኸይስማዕ ዝገብሮ እንታይ እንተ ኢልና፣ እቲ ቀዳማይ ጠንቂ ሓጢኣት እዩ ማለት እዩ። ሓጢኣት ዘይተናዘዝካሉ ሓጢኣት፣ ብፍላይ ዘይተናሳሕካሉ ሓጢኣት እንታይ ዘብጽሓካ? በቃ ዋላ ጸሊኻ ኣይስማዕን እዩ ቅድሚ ኣምላኽ ማለት እዩ። እንተ እዛ ሓጢኣት እዛ ዘይተናሳሕካላ ኣምላኽ እንታይ ኣይገብሮን እዩ? ኣይሰምዖን እዩ። ብፍላይ እዚ ኣብ ኢሳያስ 59 ካብ ቁጽሪ 1 ክሳብ 3 ዘሎ ክሳብ 4 ዘሎ እንተንቢብና፣ እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን ምስ በለ፣ ከይሰምዕ ከኣ እዚ እንታይ ኣይገብሮን እዩ? ኣየጻንዖን እዩ ኢሉ። ግናኸ ኣእዳውኩም ብደም ኣጻብዕኩም ከኣ ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፉት ይነገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፋርየኩምስ እንታይ እዩ? ኣበሳኹም እዩ። ከይሰምዓኩም ከኣ ኣብ ቅድሚ ገጹ ዝሓብኣልኩም ሓጢኣትኩም እዩ። ብጽድቂ ዝጠርዕ ሓደ እኳ የልቦን ኢሉ ማለት እዩ። ስለዚ ንኣምላኽ ንጸሎትና ንኸይሰምዖ ዝገብሮ እንታይ እዩ? እቲ ኣብ መንጎና ዝፈላለ እንታይ እዩ? ኣበሳ እዩ፣ ሓጢኣት እዩ። ክትጽሊ እንከለኻ ናብ ኣምላኽ ዘየብጽሖ ከልካሊ ቀጽሪ ኮይኑ ዝዓግቶ እንታይ እዩ? ኣበሳ እዩ። ክትጽሊ እንከለኻ ኣምላኽ እዝኑ ኣድኒኑ ዘይሰምዕ ንምንታይ እዩ? ሓጢኣት ስለ ዘሎ፣ ኣበሳ ስለ ዘሎ እዩ። ስለዚ ኣብ ቅድሚኹም ከኣ ገጹ ዝሓብኣልኩም እዩ። እዚ ሓጢኣት ከሎ ኣምላኽ እንታይ ይገብር? ገጹ ይሓብእ ማለት። ንኣብነት ኣብ ቆሎሳይ እቲ ንምድሓን ትኾነ መንፈስ ቅዱስ ኣይትበሮ እዩ፣ ኣይተጉህይዎ እዩ። ስለዚ ገጹ እንታይ ኮይኑ እንታይ ይገብር? ስቲል ኣሎ፣ ግን ከኣ እንታይ ይገብር? ገጹ ይመልስ ማለት እዩ። ይጉሂ ማለት እዩ መንፈስ ቅዱስ። ስለዚ ሴም ቲንግ ድማ ኣምላኽ ኣበሳ እናረኣየካ ከሎ፣ ብፍላይ መንፈስ ቅዱስ ንሓጢኣትካ እናረድኣካ እንከሎ፣ ዘይተናሲሕካሉ ክትጽሊ እንከለኻ ጸሎትካ እንታይ ይገብር? ይዕገት ማለት እዩ። ኣብ ቅድሚ ኣምላኽ እንታይ ይገብር? ኣይበጽሕን። ኣምላኽ ድማ ኣይሰምዖን፣ ኣይሰምሮን። ወላ እናሰምዐ ስቕ ብሎ። ንኣብነት ሓንሳ ሓንሳ ሰብ እናተዛረብካዮ ከለኻሲ ኣቴንሽን ኮ ዘይልካ ስቕ ትብል፣ ሓቂ ምላሽ ኣይትህብን። ኣምላኽ እናሰምዐ ከሎስ ግዲ ዘይብሉ ይኸውን ማለት እዩ። ክሳዕ እታ ሓጢኣት እቲኣ ዲል ዘይገበርካያ ኣምላኽ እንታይ ይገብር እዩ? ምላሽ ኣይህብን። ምክንያቱ ቀዳምነት እግዚኣብሔር ክጸናዕ ከሎ ነታ መንፈስ ቅዱስ ዘምሃርካ ዘሎ ሓጢኣት ካብኣ ንክትናሳሕ እዩ። That's why ኣባል ኣብ መዝሙር ዳዊት 56 እንታይ እዩ? ኣብ ልበይ እከይ ሃቂነ እንተዝኾንሲ ኣምላኽ እንታይ ምገበረኒ ነይሩ እዩ? ኣይምሰማዓንን ነይሩ እዩ። ስለዚ እከይ ሃቀና ኣብ ልቢ እንድሕር ደኣ ኣሎ ኮይኑ እንታይ ይገብር እግዚኣብሔር? እግዚኣብሔር ኣይሰምዕን። ስለዚ ነታ ኣብ እከይ ልብኻ ዘላ ሓጢኣት፣ ብፍላይ ድማ ሓጢኣት ከም ዝገበርካ እናፈለጥካ፣ መንፈስ ቅዱስ ድማ እናረድኣካ እናበርሃልካ እንከሎ ዘይትናስሓላ ሓጢኣት እንታይ ክገብረካ ይኽእል? ጸሎትካ ይዓግቶ፣ ኣብ ቅድሚ ኣምላኽ ድማ ተቐባልነት ትስእን ማለት። ስለዚ መብዛሕትኡ ሳዕ እንታይ ኢና ንኸውን? መንፈስ ቅዱስ ነታ ሓጢኣት ንገለ ኣበሳ ምስ ገበርና እናበርሃልና እንከሎ፣ ኣብ ክንዲ ነታ ኣበሳ ነታ ሓጢኣት ንናዘዘላ ንናስሓላ ኣብ ቅድሚ ኣምላኽ፣ ነታ ሓጢኣት ነታ ኣበሳ ብኻልእ ግብሪ ጌርና ኢና ነጽድቓ ወይ ድማ ክንሽፍና ንፍትን ማለት እዩ። መንፈስ ቅዱስ ግና እንታይ ክንገብር ዘለና? ነታ ኣበሳ ነታ ሓጢኣት እንታይ ክንገብራ? ክንናስሓላ፣ ክንናዘዘላ፣ ኣብ ቅድሚ ኣምላኽ ድማ ይቕሬታ ክንሓተላ እዩ ጎይታ ዝደሊ። ንሳ ከይገበርካ ኣምላኽ እንታይ ይገብርን? ኣይሰምረካን። That's why መንፈስ ቅዱስ ኩሉ ሳዕ እንታይ ንገብር? ሓጢኣትና ኩሉ ሳዕ እናረኣየ እናረኣየ ዝመጽእ። ኣብ መወዳእታ ምስ መዓልቲ ኣቢኻ ኢልና ይሓድገካ ማለት እዩ። ይሓድገካ ክብል እንከሎ ሱቕ ይብል ማለት እዩ። ስለዚ ብፍላይ ድማ that's why ኣብ ድምፁ እናሰማዕኩም እንታይ ክብል ሸለል ክንብል ከም ዘይግባኣና ደጋጊሙ ይዛረበና ማለት። ስለዚ ካብቲ ሓደ ጸሎትና ዝዓግቶ እንታይ እዩ? እከይ ሃቀና፣ ሓጢኣት፣ ስለዚ ኣምላኽ እንታይ ዝደሊ? ብጽድቂ ዝጠርዕ፣ ብሓቂ ዝጠርዕ፣ ብሓቂ ዝጽሊ፣ ብጽድቂ ዝጽሊ እዩ። ልክዕ ኣብቲ 59 እንተረኢና፣ ሓደ እኳ ብጽድቂ እንታይ ዝገብር የለን፣ ዝጸርዕ ሓደ እኳ የልቦን እዩ። ስለዚ ሰብ ይጽሊ፣ እንካ እንታይ እናገበረ ይጽሊ ኸኣ? ሓጢኣት እናገበረ ኢኻ ዝጽሊ። ሰብ ይልምን፣ ግን እንታይ እናገበረ? ጉዳይ እናገበረ፣ ሓጢኣት እናገበረ ኢኻ ዝልምን ማለት እዩ። ስለዚ ኣምላኽ ግና እንታይ? ሓደ እኳ እንታይ ዝገብር የለን፣ ብጽድቂ ዝጠርዕ የለን። ሓደ እኳ እንታይ የለን፣ ብሓቂ ዝጠርዕ የለን። ስለዚ ኣብ ቅድሚ ኣምላኽ ክንቀርብ እንከለና እንታይ ምዃኑ በቲ ባህርያት ኣምላኽ ተረዲእና ክንቀርብ ኣለና። እግዚኣብሔር ጻድቅ ስለ ዝኾነ ጸዲቕና፣ ተቐዲስና፣ ተሓጺብና ኢና ኣብ ቅድሚ ኣምላኽ እንታይ ዘለና ክንቀርብ ዘለና ማለት እዩ። እግዚኣብሔር ጻድቅ እንድሕር ደኣ ኮይኑሲ፣ ንሕና ከኣ ጻድቃን ክንኮን እዩ ዘለና፣ ክንቅደስ እዩ ዘለና። ኣምላኽ ቅዱስ ኮይኑ ንሕና ቅዱሳን ክንኮን እዩ እግዚኣብሔር ዝደሊ ማለት እዩ። ስለዚ እግዚኣብሔር ጻድቅ እንከሎ ሓጢኣት ሒዝካ እንከለኻ፣ ስለዚ ሓጢኣት ንገብር ኢና ማለት ኣይኮነን ዝብል ዘሎ፣ ነቲ ሓጢኣት እቲኣ ግን ከይተናሳሕካላ ቅድሚ ኣምላኽ ተቐባልነት ክትረክብ ኣይትኽእልን ኢኻ። ስለዚ ነታ ሓጢኣት ቅድም እንታይ ክንገብራ ይግብኣና? ክንናስሓላ፣ ኣብ ቅድሚ ጎይታ ክንናዘዘላ ይግብኣና። ኣብ ቀዳማይ መልእኽቲ ዮሃንስ ምዕራፍ 3 ድማ እንታይ ኢሉ? ምንም እኳ ልብና እንተነቕፈና ኢሉ፣ ኣምላኽ ካብ ልብና ዝዓብን ኩሉ ዝፈልጥ ስለ ዝኾነ፣ ንልብና ኣብ ቅድሚኡ ነህድኣዮ እሞ፣ ካብ ሓቂ ምዃንና በዚ ኢና ንፈልጥ ኢሉ። ሽዑ ቀጺሉ እንታይ ኢሉ? ኣቱም ፍቑራተይ፣ ልብና እንተ ዘይነቐፈና፣ ኣብ ኣምላኽ እንታይ ኣለና? ትብዓት ኣለና። እንታይ ዘይገበርና? ልብና እንተ ዘይነቐፈና። ስለዚ ሰብ ንኸይጽሊ ትብዓት ዝስእን፣ ኣብ ቅድሚ ኣምላኽ ክቐርብ ትብዓት ዝስእን እንታይ እዩ? ልቡ ይነቕፎ። እከይ ሓሳባት፣ ሓጢኣት እንታይ ይገብሮ እዩ? ንሰብ ካብ ኣምላኽ የርሕቖ ማለት እዩ። ስለዚ ምንም እኳ ልብና እንታይ ተገበረና ግን፣ እንተነቐፈና ግን፣ ኣምላኽ እንታይ ይገብር እዩ? ካብ ልብና ይዓቢ እሞ፣ በቲ ሓጢኣት ዝገበርናዮ ክንከይድ ዘይኮነ፣ ኣምላኽ ኣይሰምዓኒ ኢልና ክንከይድ ዘይኮነሲ፣ ልብና እንታይ ንግበሮ? ኣብ ቅድሚ ኣምላኽ ነህድኣዮ። ነፍስሶ እሞ፣ ሽዑ እንታይ ትገብር? ኣብ ቅድሚ ኣምላኽ ብደም የሱስ ክርስቶስ ምስ ተሓጸብካ፣ ምስ ጸደቅካ፣ ምስ ተቐደስካ፣ ሽዑ እንታይ ትገብር? ኣብ ቅድሚ ኣምላኽ ክትቀርብ ትብዓት ትረክብ ማለት እዩ። ስለዚ ሓንሳእ ሓንሳእ ሰብ እንታይ ይኸውን? ትብዓት ይስእን። በቃ ኣነስ ከመይ ገይረ ቅድሚ ኣምላኽ ክቐርብ ይብል። እሞ ኣምላኽ ካብ ልብኻ ከም ዝዓቢ ክትፈልጥ ኣለካ ማለት እዩ። ኣምላኽ እንታይ? ልዕሊ ልብኻ እዩ። ስለዚ ልብኻ ኣብ ቅድሚ ኣምላኽ ፍስሶ እሞ፣ ሽዑ ምስ ተሓጸብካ፣ ምስ ተቐደስካ ትብዓት ትረክብ፣ ቅድሚ ኣምላኽ ክትቀርብ ድማ እሳይ ትገብር ማለት እዩ። ስለዚ ብዘበልካ ኣቢልካ ናብ ኣምላኽሲ ክትጽውዕ ኣይትኽእልን ኢኻ ማለት እዩ። እንታይ ኢኻ ትገድም እዩ ዘለካ? ንኣብነት ሓጢኣት ጌርካ እንድሕር ኮንካ፣ ተዃሪኻ እንድሕር ጸኒሕካ፣ ገለ እንድሕር መጺኻሲ፣ ስቕ ኢልካ ብምስጋና ኣይትጅምርን ኢኻ። ኣምላኽ ከምኡ ዓይነት ምስጋና ኣይፈቱን እዩ። ንኣብነት እንድሕር ደኣ ኣነሲ ምስ ሓደ ሓዊ ተባኢሰ መጺኤሲ፣ ኣብዚ መጺኤ ምስጋና ኣመስግንስ መን እየ ከመስግኖ? ኣምላኽ ዝቕበል ኣምላኽ፣ ኣምላኽ ክቕበሎ ኣይክእልን እዩ። ስለዚ ተቐድም ክትገብራ ዘለካ ኣምላኽ ልዕሊ ልብኻ ምዃኑ ፈሊጥካ፣ ልብኻ ኣብ ቅድሚ ኣምላኽ ትህድኦ፣ ተፍስሶ፣ ትናሳሕ። ሽዑ ድማ ልክዕ ኮንፊርሜሽን ምስ መጸካ፣ ምስ ተሓጸብካ ድማ፣ ሽዑ ኣብ ቅድሚ ኣምላኽ ድማ ብምስጋና፣ በምልኾ ድማ ኣብ ቅድሚ እግዚኣብሔር ትቐርብ። እምበር ስቕ ኢልካ ብዝመጽኻዮ መንገዲ መጺኻ ንኣምላኽ ተመስግኖ ኣይትኽእልን ኢኻ። ክትጽሊ እውን ኣይትኽእልን ኢኻ። ዋላ መንፈስካ እዩ ዘጥጾ ማለት እዩ። ስለዚ ልብና ዘይነቕፈና ግና ኣብ ኣምላኽ እንታይ ኣለና? ትብዓት ኣለና። ከም ዘለኻ ኢልና መንፈስ ቅዱስ ዳዊ ሓንቲ ክሲ ዘይብልካ ውሽጥኻ ግና መጺእካ ምስጋና ክትጅምር ትኽእል ኢኻ። ምኽንያቱ ትብዓት ኣለካ ኣብ ቅድሚ ኣምላኽ ተመስግን ከተምልኽ ማለት እዩ። ተዘይኮይኑ ከምዚ ሎሚ ኣብዚ ሕጂ ዘለናዮ ዘመን ንስሓ ዘይስበኽ ብዝወዓለ ውዒሉ ሰብ መጺኡ ናብ ኣምልኾ ይኣቱ። ብዝወዓለ መጺኡ ናብ ምስጋና ይኣቱ። ስቕ ኢሉ ሓሶት ምስጋና ሓሶት ኣምልኾ ደኣ እምበር ኣምልኾ እውን ኣይኮነን ማለት እዩ። እዚ ብዘበልካ ቢልካ ናብ ኣምልኾ ክትኣቱ ትኽእል ኢኻ። ሓጢኣት እንተሎ ቅድም ምስ ሓጢኣት ክትገብር ኣለካ። ብዙሕ ብዙሕ ነገራት ማለት እዩ። ንኣብነት ኣብ ጴጥሮስ እንታይ ኢሉ? ኣቱም ሰብኡት ጸሎትኩም ምእንቲ ከይዕገት ኢሉ ኣሎ። ከም ምስ ድኽምቲ ፍጥረት ከም መዋርስኹም ብጸጋ ህይወት ጌርኩም እናኽበርኩሞም፣ ከምኡ ምስ ኣንስትኹም በእምሮ ንበሩ። እሞ እቶም ሰብኡት ጸሎቶም እንታይ ክገብር ይኽእል እዩ? ክዕገት ይኽእል እዩ ማለት እዩ። ከይስማዕ ይኽእል እዩ። ሕዳ ሰብኣይ ምስ ሰበይቲ ኮሪ ይመጽእ፣ ከመይ ገይሩ እዩ ጸሎቱ ክስማዕ? ሰበይቲ ድማ ከምኡ ምስ ሰብኣይ እንድሕር ኮርያ መጺኣ ክስማዕ ኣይክእልን እዩ። ስለዚ ኣብ መንጎ ክልቲኦም እንታይ ክኾን ኣለዎ ቅድም? ዕርቂ ክኾን ኣለዎ ማለት እዩ። ወይ ድማ ቅድሚ ኣምላኽ ልቦም ከፍስሱ ኣለዎም ቅድም ማለት እዩ። ወይ ድማ ሓዊ ምስ ሓፍቲ፣ ከምኡ ድማ ምስ ዝኾነ ሓውኻ፣ ምስ ኣብ ቸርች ዘሎ መምህርካ እንድሕር ተባኢስካ ኮሪኻ መጺኻ፣ እንታይ ክትገብር ኣይትኽእልን ኢኻ። ክትጽሊ ኣይትኽእልን ኢኻ። ስለዚ ንሰብኣይ ሃገር ጸሎት ዝኣክል እንታይ ምስ ሰበይቲ እንድሕር፣ ኣይ እዛ ሰበይቲ እዚኣ ናብ እንድሕር ዝመጽእ ኣሎ ኮይኑ፣ ጸሎት እውን ከንቱ ተዓጊቱ እዩ ዘሎ ቅድም ማለት እዩ። ስለዚ ጸሎትና ዝዓግተና እንታይ ምዃኑ፣ ሓጢኣት ምዃኑ ኢና ርኢና ዘለና። ኣብቲ ቀዳማይ ነጥቢ፣ ዳዊት ድማ 46 ኣብ ልቡ ሕማቕ ሃቐና ወይ ድማ እከይ ሃቐና ከም ዘየለ ምስ ረኣየ፣ ኣምላኽ ሰሚዑኒ፣ ድምጺ ጸሎተይ ድማ እንታይ ገይሩሉ ኢሉ? ኣቕሊቡሉ እዩ። ስለዚ ብጽድቂ ክትጠርዕ ከለኻ፣ ብሓቂ ክትጠርዕ ከለኻ ኣብ ቅድሚ ኣምላኽ ግና ኣምላኽ እንታይ ይገብር እዩ? ይሰምዕ፣ የድህብ ከዓ ማለት እቲ ትጽልዮ ዘለኻ ድማ እዝኑ ናብኡ ድሂቡ ከዓ ምላሽ ድማ ይህብ፣ የቕርበሉ ከዓ ጸሎትካ ማለት እዩ። ስለዚ ካብቲ ሓንሳእ ሓንሳእ ክትጽሊ እንከለኻ ካብ በረኾም ዘይሓልፍ ዝመስለካ እንድሕር ኣሎ ኮይኑ ጸሎትካ ሓደ ወይ ስምዒትካ እዩ፣ ካልኣይካ ወይ ሓጢኣት ስለ ዘሎ እዩ ማለት እዩ። እቲ ካልኣይ ነጥቢ ድማ ጸሎትና ዝዓግቶ ድማ ይቕረ ዘይብል መንፈስ። ኣብ ማርቆስ ምዕራፍ 11 ክዛረበና ከሎ ደው ኢልኩም ክትጽልዩ ከለኹም እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ ነገር እንተኣለኩም ሕደጉሉ ኢሉ። ንስኻትኩም እንተ ዘይሓደግኩምሉ ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም እንታይ ይገብረልኩም? ኣይሓድገልኩም። በቃ እዚ ፕሪንስፕል ናይ ኣምላኽ ዘይልወጥ ፕሪንስፕል ተሎ ንስኻ ኣይትሓድግን ኣምላኽ ኣይሓድገልካን ማለት እዩ። ኣይትፍረዱ ከይፍረደኩም፣ ኣይትኾንኑ ከይኩነነኩም፣ ሕደጉ ድማ ክሕደገልኩም ዝብል እዚ ኣብ ሉቃስ ምዕራፍ 6 ድማ ተጠቒስልና ዘሎ እዚ ናይ እግዚኣብሔር ፕሪንስፕል ዘይልወጥ ፕሪንስፕል ተሎ በቃ እዚ ብመጠን ንሕና ዘይሓደግና ኣሎ ኣምላኽ ድማ እንታይ ይገብርን? ኣይሓድገልናን። ዋላ ጎይታ እውን ጸሎት መሃረና ክብልዎ እንከሎ ከምቲ ንሕና እቶም ዝሓደግና ኣሎ ኣበና ሕደገልና። ስለዚ ዘይትሓድግ እንድሕር ደኣ ኮንካ ኣምላኽ ድማ እንታይ ይገብርን? ኣይሓድግን እዩ በቃ። ስለዚ እዚ ፕሪንስፕል እዚ ክንሕዞ ይግባኣና እዩ ማለት እዩ። እዚ ቂምታ እንድሕር ደኣ ኣለካ ኮይኑ ብፍላይ ቂምታ ዘለዎ ሰብ፣ ንሓዉ ዘይሓድገሉ ሰብ ምንም ዋላ ጸሊኻ ክተናግፎ ይትኽእል ዋላ ኣምላኽ መሲና ክኸውን ባይዘ ቂምታ ዘለዎ ሰብ ጸሊኻ ክተናግፎ ይትኽእል ኢኻ። መንፈስ ኣይኮን ናቱ ብፍቓዱ እቲ ናቱ ፍቓድ ናቱ ዊል ኤክሰርሳይዝ ገይሩ ባዕሉ እንተዘይገይሩ ምንም ሰብ ከፈርሕነ ከናግፎ ይክእል። ከም ቂምታ ዝኸፍእ ሓጢኣት የለን። ስለዚ እንታይ ክንገብር ዘለና? ኣምላኽ ክሓድገልካ እንድሕር ደኣ ትደሊ ኮንካ፣ ጸሎትካ ክስማዕ እንድሕር ደኣ ትደሊ ኮንካ፣ ምስ ኣሕዋትካ ንዘበደለካ ይቕረ ክትብለሉ ይግባኣካ። ነቲ መስዋእቲ ሒዝና ቦታ ቅድም ምስ ሓውካ እንታይ ግበር ኢሉ? ኪድ ተዓረቕ። ስለዚ ምስ ሓውካ ምስ ተዓረቅካ ሽዑ ኢኻ እቲ መስዋእቲ ሒዝካ ናብ ኣምላኽ ትመጽእ ማለት እዩ። ተዘይኮይኑ ንሓውካ ቂምታ ሒዝካሉ ከለኻ፣ ምስ ሓውካ ጉሂኻ ከለኻ መጺኻ መስዋእቲ ክትቐርብ ኣይትኽእልን ኢኻ። ንኣብነት ሲ፣ ኣነ ንእሽተይ ሓወይ ሒዘሉ ከለኹ መጺእ ዋላ ዕሽረ እንተሃብኩ ቸርች ሲ እንታይ ትርጉም ኣለዎ? ኣምላኽ ይቕበሎ ዶ? ኣይቅበሎን። ስለዚ ቀዳመይቲ ኣምላኽ ዝደሊ ምስ ሓውኻ ብሰላም ክትነብር ከሎ፣ ንሓውኻ ይቕረ ክትብለሉ ከለኻ እዩ። በዚኣ መንገዲ እዚኣ ከዓ ኣምላኽ እንታይ ይገብር? ይሰምራ ማለት እዩ። ንኣብነት ኣብ ያዕቆብ ምዕራፍ 6 ሲ እንታይ ኢልና ኣሎ? ምዕራፍ 5 በለ ይቕሬታ፣ ቁጽሪ 6። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም እንታይ ግበሩ? ተኣመኑ ኢሉ። ምእንቲ ንሓድሕድኩም ጸልዩ፣ ጸሎት ጻድቕ ድማ ብግብራ ብዙሕ ተስልጥ። እሞ ጸሎት ጻድቕ ብግብራ ተስልጥ እንታይ ምስክርነት እያ? ንሓድሕድካ ሓጢኣትካ ክትተኣማመን ከለኻ፣ ክትጻሊ ከለኻ ጸሎት ጻድቕ ብግብራ ተስልጥ። ጸሎት ጻድቕ እንታይ ትገብር? ትፍወስ ማለት እዩ። ምእንቲ ክትገብሩ፣ ምእንቲ ክትፍወሱ። ብፍላይ እታ ምእንቲ ክትፍወሱ ትብል ዘላ ትሪኢኹማ ሲ፣ ንኣብነት ኣነ ምስ ሓደ ሓው ምስ እንድሕር ተባኢሰ ኣለኹ ኮይነ ሲ፣ ንኣምላኽ ኢሉ ኣምላኽ ንሰብ በዲለዮ እሞ ይቕረ በለለይ ክብሎ ይኽእል እዩ። ኣምላኽ ድማ ይቕረ ክብለለይ ይኽእል። ኣምላኽ ይቕረ ክብለለይ ይኽእል። እታ ፈውሲ ግና፣ እታ ናይ ልቢ ፈውሲ ግና ንሰይ ከ ይቕረ ክብሎ ኣለዎ። ምስ ነቲ ዝበደልካ ንዑ ይቕረ ክብሎ ኣለዎ፣ ሽዑ ኢኻ ፈውሲ ትረክብ። ምኽንያቱ እቲ ምስ ኣምላኽ ዝበደልካ ንኣምላኽ ይቕረ ትብሎ፣ እቲ ንሰብ ዝበደልካ ድማ ንሰብ ይቕረ ትብሎ። እዚኣ ክብል እንከለኻ እንታይ ይገብር ሽዑ? ፈውሲ ይመጽእ፣ ምጥዓይ ይመጽእ፣ ኣብ ንሓድሕድካ ምትእምማን ይመጽእ። ሽዑ ድማ እግዚኣብሔር ከኣ ጸሎት ጻድቕ ድማ እቲ ሓደ ንሓደ ይቕረ ክብሎ ከሎ፣ ንስኻ ድማ ይቕረ ክትበሃል ከለኻ ኣምላኽ ድማ ፈውሲ ይመጽእ፣ ጸሎትካ ድማ ይስማዕ። ጸሎት ጻድቕ ድማ ብግብራ ብዙሕ ተስልጥ ኢሉ ማለት እዩ። ስለዚ ጸሎትካ ንኸይስማዕ፣ ከይስልጥ ዝገብሮ ሓደ ካብቲ ጉዳይ እንታይ እዩ? ቂምታ እዩ ማለት እዩ። ዘይምሕዳግ። ስለዚ እዚ ክንጥንቀቐሉ ዝግብኣና እዩ። ብፍላይ ድማ ኣብ ማሕበር ኣብ ቤተክርስትያን ክንነብር ከለና ቂምታ ሒዝካ ምኻድ ብጣዕሚ እዩ ዝቐትለካ፣ ብጣዕሚ እዩ ዘድክመካ ማለት እዩ። ስለዚ እስኻ ዘይትሓድግ እንድሕር ደኣ ኮንካ ንዓኻ ኣምላኽ ይሓድገልካ። This is it። ዝክሮ ሓደ ግዜ ጎይታ እውን ምስላ ተዛሪቦም ነቲ ብዙሕ ዝሓደገሉ፣ ነቲ ሓደ ከዓ ሒደት ዝሓደገሉ፣ ምስ ሓደገሉ ኣብ ምጽብጻብ ምስ በጽሐ ሲ ኣብ መወዳእታ ጎይታ እንታይ ኢልዎ ክፈርዶ እንከሎ፣ እታ ሓንቲ እታ ነጠርታ ትብላ ንዓ ክሳዕ ትኸፍል ሲ ክዕጾ ኣሕሊፉ ሂብዎ ማለት እዩ። ስለዚ ኣምላኽ እንዳ ክጸባጸበና ጀሚሩ፣ ንሕና እውን ኣምላኽ እውን ንዓና ብዙሕ ስለ ዝበደልናዮ፣ እቲ እንኸፍሎ ዋጋ ኣዝዩ ብዙሕ ይኸውን ማለት እዩ። ስለዚ ቂምታ እንታይ ይገብር እዩ? ጸሎትካ ይዓግቶ እዩ። ንኸይትስማዕ፣ ኣብ ቅድሚ ኣምላኽ ተቐባልነት ንኸይትረክብ ይገብረካ እዩ። ሳልሳይ ድማ ግጉይ ሞቲቭ ወይ ድማ ግጉይ ምልዕዓል። ትልምኑ ኢኹም ኢሉ፣ ፍትወት ስጋኹም ምእንቲ ክትዘርዎ ኢኹም ትልምኑ እሞ ኣይትቕበሉን ኢኹም ከዓ። እዚ ትልምን ግን ከኣ ነቲ ስጋኻ ኢልካ ንክትዘርዎ ኢልካ ኢኻ ትልምን እሞ ኣይትቕበሉን ኢኹም። ከምዚ ሓደ ግዜ ናይ እምነት ምንቅስቃስ ተባሂሉ መፂኡ ዝነበረ፣ እዛ ገዛ ሪኢኻዮ፣ ኣምላኽ እዛ ገዛ ሃብኒ። ሕጂ ንኣብነት ኣብ እንዳ ረድኤት ዝረኣኽዎ ንብረት፣ ኣምላኽ እዛ ናይ ረድኤት ንብረት ሃብኒ። እዛ ኢለስ ልመና ኣይኮንኩን ዘለኹ፣ ይምነ እየ ዘለኹ። ስለዚ ኣብ መንጎ ጸሎትን ምድላይን ኣብ መንጎ ትምኒትን ፈላሊና ክንርእዮ ድማ ይግባኣና እዩ ማለት እዩ። ስለዚ እታ ቀዳመይቲ ኣብ ብሉይ ኪዳን ዘላ ኣይትመነ ትብል እያ ማለት እዩ። ስለዚ ኣይትመነ፣ ንብረት ብጻይካ ኣይትመነ፣ ንብረት ሓውካ ኣይትመነ። ስለዚ ኣብ መንጎ ምድላይን ኣብ መንጎ ምትምናይን ክንፈልዮ ኣለና። ንስጋኻ ኢልካ ትምነዮ። ንኣብነት ሓደ ሓው ማኪና ሪኢኻዮስ፣ ጎይታ እዛ ማኪና እዚኣ ሃበኒ ኢልካዮስ፣ ኣምላኽ ይገብራ ዶ? ዋላ ብስም የሱስ ኢልካዮስ ይገብራ ዶ ኣምላኽ? ኣይገብራን። ናብ ትምኒት ደኣ እምበር ጸሎት እውን ኣይኮነን። ስለዚ ኣብ መንጎ ትምኒት ክንፈልዮ ይግባና። ሮንግ ሞቲቭ። ንምንታይ ኢልካ ክትልምኖ ኣለኻ? ንኽብሪ ኣምላኽ ወይ ድማ ዘድልየካ ስለ ዝኾነ ድዩ? ወይስ ንነብስኻ ንኽትረኣየሉ እዩ? ስለዚ ሞቲቭ፣ እቲ ሃቐና ንባዕሉ ኣምላኽ ኣብኡ እንታይ ይገብር እዩ? ይፈርድ እዩ ማለት እዩ። ስለዚ ግድን ብሽም የሱስ ስለ ዝበልካስ ኣምላኽ ይሰምዖ ማለት ኣይኮነን ማለት እዩ። እንታይ ደኣ ኣብቲ ሞቲቭ ኣትዩ ንዑ እዩ ዝፈርድ እግዚኣብሔር። ንምንታይ ኢኻ ደሊኻ? ንምንታይ፣ ንኽብሪ መን ኢኻ ደሊኻ ድማ ንዓ እዩ ድማ እግዚኣብሔር እንታይ ዝገብር? ምላሽ ይህብ። ስለዚ ብኽፉእ ስለ ዝለመንኩም እንታይ ትገብሩ እዮም? ኣይትቕበሉን እዮም። ንሕማቕ ነገር እንታይ ደሊኻ ኣምላኽ ኣይህበካን። ኣይሰምሮን እዩ። ስለዚ እግዚኣብሔር ድማ ኣብ ሞቲቭ ጣልቃ ከም ዝኣቱ፣ ራብዓይ ድማ ጠርጠር ድማ ጸሎትካ ከም ዝዓግቶ፣ ኣብ ዕብራውያን ምዕራፍ 11 እንታይ ይብል? ብዘይ እምነት ግና ንኣምላኽ ከስምርዎ ኣይከኣሎምን ኢሉ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ፣ ከም ዘድልዮን ዓስቢ ከም ዝህቦም እንታይ ክገብር ይግባእ? ክኣምን ይግባእ ኢሉ። ስለዚ ናብ ኣምላኽ ክትመጽእ እንከለኻ እንታይ ክትገብር ይግባእ? ቅድም ብዘይኣምን ሓደ እኳ ንኣምላኽ ከስምሮ ዝኽእል የለን እዩ። ንኣምላኽ ዘይትኣምኖ እንድሕር ደኣ ኮንካ ዋላ 1000 ግዜ ጸሊኻሲ እንታይ ትርጉሙ? ኣምላኽ ከም ዝገብር ዘይትኣምን እንድሕር ኮንካ ክትጽሊ እንከለኻሲ ኣምላኽ ከም ዝገብር ኣሚንካ ኢኻ ክትጽሊ ዘለካ። ኣምላኽ ከም ዝሰርሕ ኣሚንካ ኢኻ ክትጽሊ ዘለካ። ኣምላኽ ኩሉ ከም ዝኽእል ኣሚንካ ኢኻ ክትሰርሕ ዘለካ። እንተዘይኮይኑ፣ እምነት እንተዘይብልካ ኣምላኽ ይገብራ ዶ ይኸውን? እስከ ዕድላ ኢልካ ትጽልዮ ጸሎት ኣይኮነን ማለት። እንታይ ደኣ ብእምነት እግዚኣብሔር ይኽእል እዩ፣ እግዚኣብሔር ክገብሮ ይኽእል እዩ እናበልካ በዚ መንፈስ እዚ ተኣሚንካ ንኣምላኽ ከኣልነቱ፣ ዕቤቱ፣ ፈላጥነቱ ብኹሉ ነገር ንኣምላኽ ኣሚንካ ኢኻ ትጽሊ ማለት እዩ። ኣነ ክፈልጦ ዘይክእል፣ ኣነ ክገብሮ ዘይክእል ኣምላኽ ግና ይኽእል እዩ ኢልካ ካብ ዓቕመይ ንላዕሊ ኣምላኽ ግና ክገብሮ ይኽእል እዩ ኢልና ኢና ንጽሊ ማለት እዩ። ስለዚ ብእምነት ካብ ቀደም እንታይ ትገብር? እትጽሊ ማለት እዩ። ብዘይ እምነት ሓደ እኳ ንኣምላኽ ክገብሮ ዝኽእል የለን፣ ከስምሮ ዝኽእል የለን እዩ። ሽዑ ኸኣ ንሱ ከም ዘሎ፣ እቶም ዝደልይዎ ድማ ዓስቢ ከም ዝህብ ድማ እንታይ ክገብር ይግባእ? ክኣምን ይግባእ ማለት እዩ። ስለዚ እቲ ሓደ ኸኣ እንታይ ክገብር? ኣምላኽ ድማ ምላሽ ከም ዝህብ፣ ክጽሊ እንከለኹ ብምሉእ ልበይ ክጽሊ ኣለኒ ማለት እዩ። ኣምላኽ እንታይ ከም ዝህብ? ዓስቢ ከም ዝህብ፣ ምላሽ ከም ዝህብ። ክጽሊ እንከለኹሲ እግዚኣብሔር እንታይ ከም ዝህብ? ምላሽ ከም ዝህብ ኣሚነ ክጽሊ ኣለኒ። ከም ፍቓዱ ገይረ ተጸሊስ እግዚኣብሔር እንታይ ከም ዝገብር? ከም ዝምልስ ኣሚነ ክጽሊ ኣለኒ። ኣምላኽ ኣይምልስን እዩ ኢልካ ትጽሊ እንድሕር ደኣ ኮንካ፣ ኦረ ጸሎት እውን ኣይኮነን ማለት እዩ። ከምዚ ገሊኡ በቃ፣ እቲ ሙሉእ መዓልቲ ናይ ፈሪሳውያን ሙሉእ ዓይነት ቃላት ደጋግም እዮም ዝበሉ። በቃ፣ ኣምላኽ የጽንዖ እዩ። ባይ ዘ ወይ፣ እዞም ኤርትራውያን እንታይ ሽግር ኣለና? ኣብ ብዝሒ ጸሎት ኢና ንኣምን። ናይ እምነት ጸሎት ብዙሕ ዝተለማመድና ሰባት ኣይኮናን። ምኽንያቱ ካብ ዝተፈላለየ ባክግራውንድ ስለ ዝመጻና፣ ካብ ኦርቶዶክስ ኣብ ገለ ሙሉእ ለይቲ ጸሊኻ፣ በቃ፣ ድሕሪ ክንደይ ኣምላኽ ሰሚዕኒ ኢልካ ክትኸይድ ማለት እዩ። ሓጻር ጸሎት ጸሊኻ ምኻድ፣ በቃ፣ እንደ ኣምላኽ ኣይሰምዕ ዝጻናዕ እዩ። በቃ፣ ጸሊኻ ሰሚዕካ እግዚኣብሔር። ሽዑ ሙሉእ ኣምላኽ መስሉ ጥራሕ ዘለካ። ስለዚ ክትጽሊ ከለኻ ብምሉእ እንትናኻ ናይ እምነት ጸሎት ክንለምድ ኣለና። ሓጺር ብእምነት ንኣምላኽ ኣሚንካ ክትጽሊ። ተወዲአት። እግዚኣብሔር ከኣ ይሰምዕ ይገብር። እምበር ብዙሕ ነገር ተጸለኻ ብዙሕ ነገር ይገብር ማለት ኣይኮነን። ከም ፈሪሳውያን ክንኮን የብልናን። ሙሉእ መዓልቲ ይጽሊ፣ ሙሉእ መዓልቲ ይጾም፣ ሽዑ ኣምላኽ ሰሚዕና ይብሉ ማለት እዩ። ኖ፣ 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 ኣምላኽ ኣይሰምዕ። እዝኑ እንታይ ይገብረሉ? ኣየጽንዕ። ሽዑ እንታይ ኢሉ ኸኣ ያዕቆብ ከኣ ምዕራፍ 1 ክዛረብ ከሎ፣ ክልተ ዝልቡ ሰብ ካብ ኣምላኽ ገለ ዝቕበል ኣይምሰሎ እዩ። ክልተ ዝልቡ ሰብ ካብ ኣምላኽ ገለ ነገር ክቕበል ኣይክእልን። ምኽንያቱ በቲ ሓደ ዶጆ ኮምሻሉ በዚ ሓደ ንኣምላኽ ይጽበዮ፣ ኣምላኽ እያ ተዘይገይርዋ ኸኣ በዚኣ ኸኣ ናተይ ጉዳይ ኢልካ ተቐምጣ ማለት እዩ። ከምዚ ዓይነት ልቢ ሒዝካ፣ ሰብ ኣቐለ ልቢ ሒዝካ ንኣምላኽ፣ ካብ ኣምላኽ ገለ ነገር ክትጽበ ኣይትኽኣልን። ኣብ ምዕራፍ 58 ናይ ኢሳያስ ከ እንታይ ኢሎም ኣሎ? በቃ ንጸውም፣ ርእስና ንሕስእ፣ ኩሉ ንገብር እዩ። ኣምላኽ ግን ኣይተቐርበና፣ ግደኻ የብልካን ኢሎም። እሞ ብግዜ ጾምኩም እንታይ ከም ትገብሩ ኢሎም? ጉዳይኩም ኢኹም ትገብሩ ከኣ ኢሎም። ክጾሙ እንከለዉ፣ ጾም ጸሎቶም ክሕዙ ከለዉ፣ ክጽልዩ ከለዉ ሲ ግዳዮም እዩ ዝዓግቶም ማለት እዩ። ዋላ ሓንቲ በቃ በዚ ይጾሙ፣ በዚ ከኣ እንታይ ይገብሩ? ጉዳይ ናብርኦም ከኣ ይገብሩ ማለት እዩ። እታ ናቶም ነገር ከኣ ይገብሩ። ስለዚ ኣምላኽ እንተገይርዋ ጽቡቕ፣ እንተዘይገይርዋ ከኣ በዚኣ ከኣ ናተይ ኣላትኒ ትሕጃ ማለት እዩ። ስለዚ ንኣምላኽ ከይኣመንካ፣ ንኣምላኽ እናተጠራጠርካዮ ትገብሮ ነገር ኣምላኽ ኣይምልስን። ስለዚ ናብ ኣምላኽ ክትጽሊ ከለኻ እንታይ ኢልካ? ብዘይ ጥርጥር፣ ብምሉእ እምነት፣ ከይተወላወልካ፣ ብኹሉ እንትናኻ ንኣምላኽ ኣሚንካዮ እንታይ ትገብር? እትጽሊ ማለት እዩ። ስለዚ ዝጠራጠር ሰብ፣ ክልተ ዝልቡ ሰብ ካብ ኣምላኽ ገለ ዝቕበል እኳ ኣይምሰሉ። ንኣምላኽ ብምሉእ ልብኻ ብዝኣመንካዮ መጠን ግና ኣምላኽ ከኣ እንታይ ይገብር እዩ? ይምልስ እዩ። ኣብ ኤርምያስ ከኣ ከምኡ ኢሉ ሓቂ፣ ብምሉእ ልብኹም እንተደለኹም እንታይ ክትገብሩ ኢኹም? ክትረኽቡኒ። ብምንታይ? ብምሉእ ልብኹም። እዚ ክንጽሊ ከለና እንታይ ንጽሊ? ብምሉእ ልብና፣ ብምሉእ እምነት ኣምላኽ ይኽእል እዩ፣ ኣምላኽ ክሰርሕ ይኽእል እዩ። እናበልካ ብምሉእ እምነት ኢኻ ትጽሊ ማለት እዩ። እንተ እናበልካ ትጽሊ። እንተ እንድሕር ደኣ ኣለኻ በቃ ትፈሪስ ኣለኻ። ከምዚኣ ተኾይነ ጽቡቕ፣ ከምዚኣ ተኾይነ ኖ፣ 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 ከምኡ ዝበሃል ጸሎት የለን። ስለዚ ክትጽሊ ከለኻ ብምሉእ እንትና ኢኻ፣ ንኣምላኽ እናኣመንካዮ ኢኻ ትጽሊ ማለት እዩ። ሓምሻይ ከኣ ዘይምልማን። ብስንፍና ይኸውን ከሎ ወላ ብትህኪት ከኣ ያዕቆብ ኮይኑ ኣይለመንኩምን ኣይረኣኹምን ከኣ ዘይለመንካ ደኣ ምንታይ በቃ ተወዲኣ። ድሕሪ ንኣብነት ኣብ ዓራት ከኾንካስ ድሕሪ ንኣብነት ዘይትሓትት ከኾንካስ ኣምላኽ ደኣ እሞ እንታይ ኣምሲሉ ይገብረልና? ኣስወን ቃል ኣምላኽ እዩ ንምትጋህ ኣይትተሃከይ። እዚ ጸሎት ኖ ዝብል እግዚኣብሔር ተደሊኹምካ ተግ ትሓቶ ኣምላኽ ድማ ይገብር ማለት እዩ። ብኣምላኽ ብዝሓተትካዮ መጠን ኣምላኽ እንታይ ይገብር? ምላሽ ይህብ። ዝደሊ እንታይ ይገብር? ይረክብ እዩ። ዝኳሕኳሕካ እንታይ ይገብር? ይኽፈተሉ እዩ። ዝለመነካ እንታይ ይገብር? ይወሃብ እዩ። እዚ ናይ እግዚኣብሔር፣ እዚ ኣጀንዳ በቃ ናይ እግዚኣብሔር ፕሪንሲፕል እዩ። ዘይትልምን ንሕና እውን ኣይገብሮን እዩ። ኣይትረክብን ኢኻ። ዘይደሊ እንድሕር ኮንካስ ንምንታይ ሂበካ? ዘየድልየካ ንብረት ንሓደስ ኣይትህቦን ኢኻ ሓቂ። ሓደ ንኣብነት ሲ ኣብዚ ላዕላ ዘድልያ ይህባ ሓቂ። ብፍላይ ክትኮንካ ትብልካ። ዘይትልምን ኮንካ ሓቂ። እዚ ድለዩ ክትገብሩ። ለምኑ ተገበርኩም ይወሃቡ። ዘድልየኩም ዘበለ ጸሎትኩም፣ ጸሎትን ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትገብሩ። ስለዚ ኣብ ቅድሚ ኣምላኽ ክንገብሮ ይግባና። ኣፍልጦ ክንህቦ ንድሌታትና ነቲ ንሕና ንደልዮ ኣፍልጦ ናብ ቅድሚ ኣምላኽ ክነቕርብ ይግባኣና እዩ። ስለዚ ንኸይንጽሊ ኸኣ ካልእ ዝዓግተና ነገራት ከኣ ሰይጣን ከኣ ይዋጋኣና ማለት እዩ። ሰይጣን ከኣ ኩሉ ሳዕ ዝጽልዩ ሰባት የፍርህዎ እዩ። ብጣዕሚ ዝጽሊ ሰብ፣ ሰበኻ ኣይኮነን ንሰይጣን ባይዘ ዘፍርህ ዘሎ። ዝጽሊ ሰብ ብጣዕሚ ዘፍርህ። ምክንያቱ መንግስቲ ኣምላኽ ንሱ እዩ። ብጣዕሚ ብሓይሊ ዝወጽእ ዝጽሊ ሰብ ንኣምላኽ ይፈልጦ እዩ። ስለዚ ንኸይትጽሊ፣ ብመጠን ጸለኻሉ መጠን እንታይ ክትገብር? ህይወትካን ኣገልግሎትካን እናሰፍሐ እዩ ዝኸይድ። ስለዚ ሰይጣን ድማ ብዝተፈላለየ ምኽንያት ገይሩ ካብታ ስፍራ ጸሎት ክኣልየካ እዩ ዝፍትን ማለት እዩ። ብዝጸለኻሉ መጠን ነቲ ስራሕ ሰይጣን፣ እቲ ግብሪ ሰይጣን እናፍረስካዮ፣ ዶባትካ እናስፋሕካ ኢኻ ትኸይድ ማለት እዩ። ስለዚ ባይዘወይ ዶባትካ ተስፍሓ ምንታይ እዩ? ኣብ ጸሎት እዩ። ብጸሎት ኢኻ እንታይ ትገብር? እናወረስካ እናወረስካ ትኸይድ። ድሓር ድማ ፊዚካል ድማ ኣቲኻ ከኣ ሳይ ትገብሮ ማለት እዩ። ነቲ ሓያል ከይኣሰረስ ቤት ሓያል ክብዝብዝ ዝኽእል የለን ምሽ ኢልዎ ኣሎ። ቅድም ናይ ኢኻ ትኣስር። ብጸሎት ኢኻ እንታይ ትገብሮ? ቅድም ዶባትካ ተስፍሕ ማለት እዩ። ድሓር ካብ ኣካል ኢኻ ትወርሶ ማለት እዩ። ስለዚ ሰይጣን ክትጽሊ ብጣዕሚ እዩ ዝቃወመካ። ልክዕ ክትጽሊ ብርክኽ ክትብል ከለኻሲ ነዊሕ ዓመት ዝጠፋእካዮ ዘመድካ ይዝክረካ። ነዊሕ ዓመት ዝጠፋእካዮ በቃ ዘኪርካዮ ትፈልጥሲ እንተ ወይስ በቃ ጠፊኤ ነዊሕ ገይረ። ኣሌላ ግን እኮ እዩ። ዋላ ሓንቲ እኮ ዋላ ሓንቲ ናፊቕካዮ እውን ኣይኮንካን ወይ ድማ ሓሊኻሉ እውን ኣይኮንካን ግን የዘክረካ። ኣብ ኣእምሮኻ እናዘረ ወይ ድማ ወይ ከምዚኣ ክገብር ሕጂሲ እናበልካ እንታይ ትገብር? ሓሳባት እናዘረ እናዘረ ካብ ኣምላኽ ከርሕቐካ ይፍትን ማለት እዩ። ስለዚ ኩሉ ሳዕ መንፈስ እናጸለና እንታይ ክንገብሮ ይግባኣና እዩ? ክንስዕሮ ይግባኣና እዩ። ትህጊት ኣብ ስጋና ኣሎ። ሓቂ ድኻም ኣብ ስጋና ኣሎ። ነዚ ነገር እዚ ክሒድና ግና ተንሲና ክንጽሊ ጥራሕ እዩ ዘለና። ስጋ እንታይ እዩ? ድኹም እዩ። መንፈስ ግና እንታይ እዩ? ህያው እዩ ሕጂ። ኣሜን። ስጋኻ ሲ ክጽሊ ካይትጸበይ በቃ። ስጋኻ ተሲኡ ክጽሊ፣ ካባና ተሲኡ ክጽሊ ካሲ በቃ ወላ ንዘለኣለሙ ክሳዕ ጎይታ ዝመጽእ ስጋ ክሳዕ ዝልወጥ ሲ ደስ ኢልዎ ክትንስእ ኢልካ ካብ ዓራት ኣይትሕሰብ። ኣይትሕሰብ ኣይከውን እዩ በቃ ኣይከውን እዩ። ምክንያቱ ስጋ እንታይ ኩሉ ሳዕ ድኹም እዩ። ጎይታ ንባዕሉ ክጽሊ ከሎ ሲ ስፔሻል ስጋ ስለ ዘለዎ ኣይኮነን። ሃዋርያት ክጽሊ እንከሎ ያዕቆብ ምሉእ ለይቲ ተንበርኪኹ ብርኩ ክሳዕ ከም ናይ ገመል ክኸውን ክሳዕ ክጽሊ እንከሎ ሲ ፍሉይ ስጋ ስለ ዘለዎ ኣይኮነን። ከምቲ ናትና ድኹም ስጋ እዩ ዘለዎ። ከምቲ ናትና ንዑ ዝዋግኦ ትህኪት ኣለዎ። ከምቲ ንዓና ዝዋጋና ከምኡ ድማ ድቃስ ዝዋግኦ ነበሩ። ግን እንታይ ትገብሮ? ስጋ እንታይ እዩ? ድኹም እዩ። እዚ ንስጋኻ እንታይ ትገብሮ? ኣይትስምዓዮ። ስምዒታትካ ኣይትእመኖ። ተንሲእኻ ጽሊ። ወዲ። ስለዚ ሰይጣን እንታይ ይገብረካ እዩ? ኩሉ ሳዕ ንኸይትጽሊ ይቃወመካ እዩ። ኣብ ምዕራፍ 10 ናይ ሉቃስ፣ ኣጋንንቲ ከውፅኡ ጀሚሮም፣ ሕሙማት ክፍወሱ ጀሚሮም፣ ሓቂ ብምንታይ መስል ሓይሊ ስለ ዘለዎ ማለት እዩ። ሓይልኻ ምንታይ ኢኻ ትግልብ? ኣብ ጸሎት ኢኻ ትድይብ ማለት እዩ። ስለዚ ጎይታ ካብኡ እንታይ ኢሉ ማለት ሰይጣን ከም መብረቅ ካብ ሰማይ ክወድቕ ከሎ ርኢኹ። እዚ ብጸሎት ክትጽሊ እንከለኻ እንታይ ኢኻ ትገብር? ንሰይጣን ልክዕ ኢኻ ትወቕዖ ማለት እዩ። ዶባት ኢኻ ተፍርስ ክትዋጋእ እንከለኻ። ስለዚ ነዚኣ ሰይጣን ነዚኣ ንኸይትገብር፣ ወንጌል ንኸይትሰብኽ፣ ሕሙማት ንኸይናገፉ፣ ወንጌል መንግስቲ ኣምላኽ ንኸይትሰፍሕ ኣምላኽ እንታይ ይገብረካ? ሰይጣን እንታይ ይገብረካ? ንኸይትጽሊ ዝዋጋእካ፣ ንኸይትጽሊ ዝዋጋእካ፣ ዶባትካ ከይትሰፍሕ፣ ከይትበርትዕ። ስለዚ ሓንሳ ሓንሳ ንጎም ክትስኡ ከለኹም ሲ በቃ ድቃስ ገለ ክመጽኣኩም ከሎ ሲ ካብ ሰይጣን ምዃኑ ትፈልጡ። ሰይጣን እዩ እምበር ኣምላኽ ኣይኮነን። ስለዚ እዚ ፈሊጥኩም ሰይጣን ካብ ሰማይ ክወድቕ ከይወድቕ ምንታይ ይገብረካ ንዓኻ? ኣብ ዓራትካ ኮፍ የብለካ። ኣብ ዓራትካ ምግቢ ይምፀልካ፣ ምቾት ይህበካ፣ ቴሌፎንካ ይህበካ፣ ፌስቡክ ይህበካ፣ ገለ መለ ገለ ገለ፣ ቃሻቃዋ የዘናግዓካ። ተወዲኣ ሽዑ ንስኻ ብሰላም ይነብር። ንስኻ ብሰላም፣ ንሱ ብሰላም። ከምኡ ኢልካ ሽዑ ብሰላም ትነብር ማለት እዩ። ተዘይኮነ ተጸሊኻ ተሲኻ ኣዚኻ ትፈርሕ ህዝቢ ኢኻ። መንግስቲ ኣምላኽ ተዋሂባትካ እያ። ኣዚኻ ትፈርሕ ህዝቢ እኮ ኢኻ። You know that? ክትጽሊ ከለኻ ሲ ሰይጣን ኣዝዩ ዝፈርሕ። ስለዚ ኣስዋይ ድማ ንሰብ እንታይ ይገብር? ብዝተፈላለየ ምክንያት ገይሩ ዝኣስሮ ማለት እዩ። ነዛ ንእሽተይ ታኒካ ሂቡሲ ሞባይል ሂቡ የዘናግዓካ ማለት እዩ። ኣታ ከምዚ ኣይኮነ ፖለቲካ፣ ዩቱብ፣ ፌስቡክ፣ ገለ መለ ኣብኣ ኮብለል ክትብል ይገብረካ። ስለዚ እዚ ውዲት ናይ ሰይጣን እንታይ ምዃኑ ፈሊጥና፣ ከምቲ ኣብ ቀዳማይ ቆሮንቶስ ምዕራፍ 10 ኢልና ዘሎ፣ ኩሉ ምስ ፍልጠት ኣምላኽ ዝጻረር ዝበለ ሓሳባት ንምእዛዝ ክርስቶስ እናገበርና እናማረኽናዮ ንኸይድ ማለት እዩ። ኩሉ ምስ ፍልጠት ኣምላኽ ዝጻረር ዘበለ ልዕል ዝበለ ፍልጠት እንታይ ንገብሮ? ንምእዛዝ ክርስቶስ። ስለዚ ኣብ ኣእምሮና ኩሉ እንታይ ኣሎ? ዝረዓመ ዝዋግኣና ሓሳባት ዘሎ ምስ ፍልጠት ኣምላኽ ዝጻረር ዘበለ እንታይ ክትገብሮ? ኣብ ምንታይ ከተፍርሶ? ኣብ ጸሎት ከተፍርሶ። ሽዑ እንታይ ይገብር? ብምሉእ ኣእምሮ ንምእዛዝ ክርስቶስ እንታይ ይገብር? ሽዑ ንኣምላኽ ትግዝኦ ማለት እዩ። ኣብቲ ናይ ንግሆ ጸሎት ከዲና ንኣምላኽ ተገዚእካዮ፣ during the day ማለት እዩ፣ መዓልትኻ ምእንቲ ንኣምላኽ ክትግዝኦ ኢልካ ኣይትሕሰብ። ክትግዝኦ ኣይትኽእልን ኢኻ። ኣይትግዝኦን ኢኻ። ምክንያቱ ኦልሬዲ ኣእምሮኻ እንታይ ገይሮም? ብዙሕ ነገር ዘሪኦምልካ እዮም። ስለዚ ብንግሆ እንታይ ክትገብሮ ይግባእካ? ኣንጊህካ እቲ ምስ ፍልጠት ኣምላኽ ዝጻረር ዘበለ ኩሉ ፍልጠት እንታይ ትገብሮ? ትማርኮ ሽዑ ማለት እዩ። ምስ ማረኽካዮ ሽዑ ምሉእ መዓልቲ እንታይ ክኸውን መሲልካ? ሓሳባትካ፣ ኣእምሮኻ፣ ልብኻ ንምእዛዝ ክርስቶስ ተማሪኹ እዩ ዝውዕል። ኣብ ትሕቲ ክርስቶስ ተገዚኡ ዝውዕል። መንፈስ ቅዱስ ይህልወካ። ስለዚ ኣብቲ ናይ ንግሆ ስፍራ ጸሎትና እንታይ ክንገብር ይግባና? ነቒሕና ክንተግህ ይግባና። ምክንያቱ ድማ ኣብ መንጎ ሰይጣን ኣብ መንጎ ኣምላኽ ውግእ ኣብ መንጎ እያ። ብሻዕ ክንስዕሮ ይግባና። ስለዚ ንሕና ምእንቲ ከይንጽሊ ሰይጣን ዘይገብሮ ነገር የለን። ኣብ ሓሳባትና ፈተናታት ብምስዳድ፣ ገለ መለ ብምስዳድ ብዙሕ ከም ዝዋግኣና ክንፈልጥ ይግባኣና እዩ። ስለዚ ድማ ክንጽልን ክንነቅሕን ይግባኣና። That's why እንታይ ኢልዎ ደጋጊሙ ዋላ ማቴዎስ ዋላ ኣብ ያዕቆብ እንታይ ኢልና፣ ኣብ ፈተና ከይትኣትዉ ጸልዩ ንቕሑን። ቅድም እንታይ ትመጽእ? ጸሎት ትመጽእ፣ ንቕሓት ምንቃሕ ትመጽእ። ንቕሑን ጸልዩ። ስለዚ ጸሎት መዓስ ትመጽእ? ምንቃሕ ትመጽእ። ንምትጋህ። ስለዚ እንተነቂሕካ ኢኻ ትጽሊ ማለት እዩ። ክትጽሊ እንከለኻ እምበኣር እቲ ንቕሑ ዝብል ዘሎ በቃ ምስ ትኪት ንኣንጻር ትኪት፣ ትኪት ኣሎ፣ ገለ ገለ ኣሎ፣ ንዑ ኣንጻሩ ምምላስ ማለት እዩ። ስለዚ ስጋ ድኹም መንፈስ ግና ህያው ይገብሮ፣ ኣንጻር ስጋኻ ምምላስ ማለት እዩ። ሓሳብ ስጋን ሓሳብ መንፈስን እንታይ እዩ? ኣንጻር እዩ። ፈጺሞም ክሳነዩ ኣይትሕሰቡ፣ በቃ ክሳነዩ ኣይክእሉን። ስጋ ዝደልዮን መንፈስ ዝደልዮን። ንማን ቤተክርስትያን ክትመፁ ሲ ንገሊኻ ይዋጋእ ሓቂ፣ ንገሊኻ ሕጂ እንታይ ትገብር? ስጋኻ እንታይ እዩ? ኣንጻርካ ይኾኑ ሳዕ ማለት እዩ። ወዲ ጋንታኻ ኮይኑ ይፈልጥ እዩ ስጋ። ስቲኻ ትገብሮ ግን ስጋ ግን ተግዝኦ ኢኻ። ስቕ በል ኢኻ ትብሎ ማለት እዩ። ስለዚ ስጋ እንታይ? ድኹም እዩ፣ መንፈስ ግና ህያው እዩ። ንኣምላኽ ተገዝእዎ፣ ንዲያብሎስ ድማ ጻርዎ፣ ንሱ ካባኻትኩም ክሃድም እዩ። ንኣምላኽ ብዝተገዛእካዮ መጠን ሰይጣን ድማ እንታይ ይገብር? ካባኻ ይሃድም። ስለዚ ንኣምላኽ ብምግዛእ ኢኻ ትጅምር ማለት እዩ። ንኣምላኽ ትግዝኦ ድማ ብምንቃሕ፣ ካብ ትዕቢት ብምህዳም እንታይ ትገብሮ ኢኻ? ንኣምላኽ ትግዝኦ ኢኻ። ሰይጣን ድማ ብኡ ንብኡ ድማ እንታይ ክገብር ከሎ? ክሃድም ከሎ ትርኢ ማለት እዩ። ስለዚ ኣምልኾ፣ ንስኻ ድማ ንርእስኻ ኣምልኾ ኣላምዳ ክብሎ እንከሎ ንበዓል ጳውሎስ ናይ መዓልታዊ ናብራ እዩ። መዓልታዊ ናብራ እዩ። ጸሎት እንታይ? መዓልታዊ። ኣብ መዓልታዊ ስፍራ ኢኻ ትስዕሮ። ኣብ መዓልታዊ ናብራ ኢኻ ትስዕሮ። ኣብ መዓልታዊ ናብራ ኢኻ ንኣምላኽ ትግዝኦ። ስለዚ ኩሉ ሳዕ ምላሽ እቲ ዝዋጋእና፣ ምላሽ እቲ ኣብ ስጋና ዘሎ ትኪ ክንከውን ይግባና። ኣንጻር ክንምልስ ይግባና። ንስሪ ኩሉ ሳዕ እንታይ ትገብር ምስሉ? ኣንጻር እቲ ዝመጽኣ ንፋስ ኣንጻር እያ። ስጋኹም ኣንጻር ስጋኹም፣ ኣንጻር እቲ ኣብ ስጋኹም ዘሎ ደቅስ ዝብለካ፣ ኣንጻር ትኪ፣ ኣንጻር ኣብ ኣእምሮኻ ዝመጸካ ኩሉ እቲ ኣይትቀበሎ። ኖ እናበልካ ኣንጻር እዩ። ከም ንስሪ ኣንጻር ንገስግስ። ክብሪ ንኣምላኽ። ስለዚ ሰይጣን ድማ ከም ዝጓዝም ኣንበሳ ኮይኑ ዘውር ከም ዘሎ ኣስተብሂልና ክንነቅሕ ክንተግህን ድማ ይግባኣና እዩ። ስለዚ ብእምነት ክንጽሊ ዝገብረና ክልተ ነገራት ድማ ባህርያት ኣምላኽ፣ ንኣምላኽ፣ ኣብ ቅድሚ ኣምላኽ ክንጽሊ ከለና ድማ ኣምላኽ እንታይ ከም ዝገብር መብጽዓ ከም ዘሎ፣ ጸሎትና ድማ ክምልስ ተስፋ ከም ዝኣትወልና ድማ ክንኣምኖ ይግባኣና እዩ። ኣብ ኤርምያስ እንታይ ኢሉ? "ጸውዓኒ እሞ ክምልሰልካ፣ ዓቢ ስውር ነገር ድማ ከጽ-" እሞ እንታይ ኢሉ? "ጸውዓኒ እሞ ክምልሰልካ።" እግዚኣብሔር ጸዊዕካ ይምልስ። እግዚኣብሔር ጸዊዕካ እንታይ ይገብር? ኣስቅጥ ኣይብልኒ ማለት እዩ። ስለዚ ተጸዊዕኩም እንታይ ገበርኩም? ዓቢ ስውር ዝተሓብአ ነገር እኳ እንታይ ይገብር? ይገልጽ። ስለዚ ኩሉ ከኣልነቱ ጸሎቱ ድማ ክምልስ ይከኣሎ እዩ። ንኣብነት ኣብ ዘፍጥረት ምዕራፍ 18 ሲ ሳራ መልኣክ እግዚኣብሔር ወላድ ክትወልዲ ኢኺ ምስ በላ ሲ ስሒቓ ማለት እዩ። ሽዑ እቲ እንታይ ኢልዋ? ንኣምላኽ ዝጨንቆ ነገር ዶ ኣሎ? ንዓመታ ከምዛ እዋን እዚኣ ክምለስ እየ፣ ወዲ ድማ ክህልወኪ። ንኣምላኽ እንታይ ዝገብሮ የለን? ዝጨንቆ ነገር ዶ ኣሎ? እሞ ክንጽሊ ከለና እንታይ ክንገብር ይግባኣና እዩ? ንኣምላኽ ብካእ ክንኣምኖ ይግባእ። ኩሉ ዝኽእል ኣምላኽ እዩ። ሳራ እኮ እንታይ ገይራ? ወሊዳ እያ። ሳራ እኮ እንታይ ገይራ? ወሊዳ እያ። ስለዚ ንኣምላኽ ዘይከኣሎ ነገር የለን። ንኣምላኽ ይከኣሎ። ስለዚ ክንጽሊ ከለና ንኣምላኽ ዝጨንቆ ነገር የለን። ንኣምላኽ ዝገብሮ ነገር የለን። ዝጨንቆ ነገር። ስለዚ እሙን ምዃኑ ድማ ጸሎትና ንቃል ተስፋ ሒዝና ድማ ክንጽሊ ይግባኣና። ብፍላይ ኣብ ቀዳማይ ነገስት ምዕራፍ 8 ድማ ካብቲ እግዚኣብሔር ንሙሴ ዝተዛረቦ ጽቡቕ ቃል ዘበለ ኩሉ እኳ ሓደ እኳ ናብ ምድሪ ዝወደቐ ኩሉ እንታይ ገይሩ? ስለዚ ቃሉ ሒዝና ክንጽሊ ድማ እግዚኣብሔር ዝበሎ ከም ዝፍጸም ኣሚንና፣ ብፍላይ ቃል ተስፋ ሒዝና እግዚኣብሔር ከምዚ እንዲኻ ኢልካ እናበልካ ክትጽሊ ከለኻ ኣምላኽ ድማ እንታይ ይገብር? ስለዚ ንቃል ተስፋ፣ ንቃሉ ሒዝና፣ ቃለይ ኣባኻትኩም እንተሓደረ ኢልና ኣሎ ዮሃንስ ምዕራፍ 15 ድማ። ሽዑ እንታይ ይገብር? ኣምላኽ ድማ እቲ ኤኮ፣ እቲ ኣምላኽ ኣባና ዘቐመጦ ቃል፣ ነቲ ቃል ሒዝና ድማ ናብ ኣምላኽ ክንቀርብ ከለና፣ ኣምላኽ ስለ ቃሉ እንታይ ይገብር? ይምልስ። ስለ ዝተዛረቦ ቃል ገይሩ ይምልስ ማለት። ክብሪ ንኣምላኽ። እግዚኣብሔር እሙን እዩ። ውሉድ ኣምላኽ ምዃንና ድማ ክንጽሊ ይግባኣና እዩ። ኣባ ኣቦ ዝብል መንፈስ ውሉድነት ተቐቢልና ኢና። ስለዚ ነፍሲ ወከፍና እንታይ ክንገብር ንኽእል ኢና? ክንጽሊ ንኽእል ኢና። መን ኣሎ ኣባ ኢሉ ዘይክእል? ኣቦ ኢሉ ዘይክእል መን ኣሎ? ኣቦ ኢሉ ዘይክእል ኣለና እዩ መንጎና። ዝነኣሸቶ ምናልባሽ መንጎና ዘሎ ህፃን ምናልባሽ ኣይክእልን ይኸውን። ነፍሲ ወከፍ ኣብ ዘሎ ግን እንታይ ክገብር ይኽእል እዩ? ኣባ ኣቦ ክብል ይኽእል እዩ። ሓቂ ዶ? ጸሎትካ እሱ እዩ። ብዙሕ ምላይ ዘይኮነ ዘድልየካ፣ ውልድነት ጥራሕ ዘድልየካ፣ ዝተወልደ ዘበለ ድማ ኣቦ ኢሉ ንእግዚኣብሔር ክጽውዕ ይኽእል። That's it። ነፍሲ ወከፍና ክንጽሊ ንኽእል። ኣነ ጸሎት ኣይክእልን እየ ዝብል ኣብ መንጎና ክህሉ የብሉን። ኣነ ጸልዩ ከይደኩም ሲ ኣነ ጸሎት ኣይክእልን እየ ክትብሉስ የብልኩም። ነፍሲ ወከፍኩም ክትጽልዩ ትኽእሉ ኢኹም። እቲ ኣብ ውሽጥኻ ዘሎ ኣባ ኣቦ ኢልኩም ክትጽልዩ ትኽእሉ። ክብሪ ንኣምላኽ። ስለዚ ናብ ኣቦ ድማ መእተዊ ኸኣ ኣለና፣ ደገ ድማ ተኸፊትልና እዩ። ሳላ ብክርስቶስ ምእማንናስ ንሕና ትብዓት እምንቶ ምእታው ብእኡ ኣለና እዩ። ኤፌሶ ምዕራፍ 3። ናብ ኣምላኽ ምእታውሲ ብእኡ ትብዓት ኣለና። ዕብራውያን ምዕራፍ 10 ከምኡ ኢልና ኣሎ። ብእኡ ህያውን ሓድሽ መንገዲ ብደም ክርስቶስ ጌርና እዩ፣ ተኸፊትልና እዩ። ስለዚ ደገ ተጌርና እዩ፣ ተኸፊትልና እዩ። ናብ ኣቦ ክንኣቱስ ብደም የሱስ ክርስቶስ ጌርና እዩ። ሓደ ሓድሽ፣ ሓደ ህያው መንገዲ ተኸፊቱ እዩ። ሎሚ ናብ ኣቦ ከይትቐርቡ ዝኽልክለኩም ነገር የለን። ቀደም መጋረጃ ነይሩ ተዓጽዩ፣ ሕጂ ግን ኣብ መጋረጃ ተኣትዩ። መንገዲ ኣለኩም። እቲ መጋረጃ እንታይ ነይሩ? ሓጢኣት ነይሩ። እሱ ተቐዲዱ እዩ ኣብኡ። ስለዚ ሎሚ ናብ ኣቦ ዳይሬክት ብደም የሱስ ክንቀርብ ንኽእል ኢና። ሓደ ሓድሽ፣ ሓደ ህያው መንገዲ ተኸፊቱልና። ስለዚ ውሉድ ኣምላኽ ብምዃንና ናብ ኣምላኽ ክንቀርብ መሰል ኣለና። መሰልኩም እዩ ክትጽልዩ፣ መንፈስኩም ናብ ኣቦ ክትቀርቡ። ሓደ እዚ ካብቲ ሓደ መሰል ውልድነትና እዩ። መሰል ውልድነትካ ሲ ሓደ ቆልዓ ነቦኡ ክሓትት ምስ ኣቦኡ ክዛረብ መሰሉ እዩ። ሓቂ ዶ? ልክዕ ድማ ንሕና ምስ ኣቦ፣ ምስቲ ዝወለደና ኣምላኽ ክንዛረብ፣ ምስ ኣብ ቅድሚኡ ክንቀርብ ብደም የሱስ ክርስቶስ መሰል ረኺብና ኢና። ክብሪ ንኣምላኽ። ስለዚ ኣቦ ድማ ድሌትና ክባርኸልና ድማ ከም ዝኽእል ጸሎትና ድማ ወረስቲ ክንከውን ድማ የድልየና። ኣህዛብ ንርስትኻ ወሰናት ምድሪ ድማ ንጥሪትካ ክህበካስ ለምነኒ ክብል እንከሎ ንሪኦ። ስለዚ ወረስቲ ክንከውን ድማ ክንጽሊ ይግባኣና። ክንጽሊ ከለና ድማ ብመንፈስ ቅዱስ ተደሪኽና ድማ ክንጽሊ ከኣ። ንኣብነት መንፈስ ቅዱስ እንታይ ከም ዝገብር ከም ዝሕግዘና ኣብ ጸሎት፣ ብፍላይ ኣብ ዘካርያስ ምዕራፍ 12 ሲ መንፈስ ምህላን ጸሎትን ኣምላኽ ከም ዘፍስስ ከም ዝኽዑ ነጊርና ኣሎ። እሞ እታ ደቂ እስራኤል ክበጽሖም እንከሎ እንታይ ዝገብር? መንፈስ ጸጋን ምህላን ክኽዑ እየ። ሽዑ ድማ ደቂ እስራኤል እንታይ ክገብሩ ምዃኖም? ክበኽዩ፣ ኣምሪሮም ድማ ክሓዝኑን ምዃኖም ተዛሪብና። ንጎይታ ምስ ረኣይዎ፣ እተን ኩለን ምድሪ ምስ ረኣይዎ ኣዝዮም ከቢድ ሓዘን፣ ከቢድ ብኽያት ንጎይታ ክበኽዩ እዮም። ሽዑ ዝሰቐልዎ ጎይታ ክበኽዩ እዮም። ስለዚ እግዚኣብሔር ከምቲ ዝሓለፈ ሰሙን ዝበልክዎ እግዚኣብሔር እንድሕር ደኣ ደልዩ እንታይ ዝገብር መሲሉ? ጸሎት እዩ ዝህቦ። መንፈስ ጸሎት እዩ ዝህቦ። መንፈስ ጸጋ፣ መንፈስ ምህለላ እዩ ዝህቦ። እግዚኣብሔር ሓደ ነገር ክገብር እንድሕር ደልዩ ቅድሚ እታ ነገር ክገብራ ምስ ደለየ ናይ ጸሎት ልቢ ይሰብስብ። ድሕሪ ደኣ ሰብ ክጽሊ ጀሚሩ፣ እግዚኣብሔር ክሰርሕ ዝደልዮ ነገራት ኣሎ ማለት እዩ። ድሕሪ ደኣ ሓደ ጾር ኣብ ልብኹም ኣቐሚጡ ኣሎ ኮይኑ ኣምላኽ ሓደ ነገር ክሰርሕ ደልዩ ኣሎ ማለት እዩ። ሽዑ በታ ናትካ ጸሎት ገይሩ እግዚኣብሔር እንታይ ይገብር? ነታ ክሰርሓ ዝደለየ፣ ነታ ኣምላኽ ክሰርሓ ዝደለየ ነገርሲ እንታይ ይገብራ? ኣባኻ ኣብ ልብኻ የቐምጣ። ንስኻ ኸኣ ነታ ኣምላኽ ዘቐመጣ ኸኣ እንታይ ትገብራ? ናብ ኣምላኽ ከኣ ትጽሊ። ኣምላኽ ድማ ሽዓ ይገብር። ስለዚ መንፈስ ምህለላ፣ መንፈስ ጸጋ ክፈስስ እንከሎ፣ ናይ ምህለላ ናይ ንስሓ ጸሎት ክፈስስ እንከሎ፣ ኦረዲ ኣምላኽ እንታይ ገይሩ ኣሎ ማለት እዩ? ካብ ሰማይ ሓደ ስራሕ ጀሚሩ ኣሎ ማለት እዩ። That's it። ሓደ ግዜ በቃ ክንጽሊ ከለና ንስሓ ኮንናሲ እንታይ ተረዲእኒ? በቃ ኣምላኽ ኦረዲ ሰሚዕዎ እዩ። በቃ that's it። ኣምላኽ ስለ ዝሰምዖ ጥራይ ክትጽሊ ትኽእል። መንፈስ እንታይ ኮይኑ ደቂ ሰባት ሕጂ ዘይጽልዩ? ጽልዩ ይክእሉ እዮም ሕጂ። ምናልባት ነዛ ክሳዕ ዝመልእ፣ ክሳዕ እዚ ዘመን፣ this is not their age ማለት እዩ። ክጽልዩ ይክእሉ እዮም። ኣምላኽ ኣብ ክንሕሎም ምስ ደለየ ግና ኣቐዲሙ እንታይ ገይሩ? ምህለላ ጸሎት ኮይኑ። ስለዚ እግዚኣብሔር ሓደ ነገር ክገብር ምስ ደለየ እዩ ጸሎት ዝፈስስ ማለት እዩ። ስለዚ ናይ መንፈስ ጸሎት ድማ ካብ ኣምላኽ ምዃኑ ክንእመኖ ይግብኣና እዩ። ሓንሳ ሓንሳ ንብዓት ክኣብየኩም ከሎ፣ ምምህላል ክኣብየኩም ከሎስ ኣብ ቅድሚ ኣምላኽ ክንሓቶ ይግብኣና እዩ። ኣታ ጎይታ ኢልና ንኣምላኽ ተዘከርናዮ ነገር ኣምላኽ ድማ ሓደ ጾር የቐምጠልና ውሽጥና፣ ንዑ ድማ ክትጽሊ ይገብረካ ማለት እዩ። ስለዚ እንድሕር ደኣ ውሽጥኻ ጾር ትስእኑ ሓንሳ ሓንሳ ጾር ክትስእኑ ከለኹም ሲ ኣምላኽ ጾርኩም ጽሉ። ባዕልኻ ጾር የብልካ። ጾር እንታይ? ካብ ኣምላኽ። ዕዮ እንታይ? ካብ ኣምላኽ። ጸሎት ንባዕሉ ሲ ኣብ ልቡ ቃል ትረክብ ክትጽሊ ንባዕሉ ካብ ኣምላኽ። ስለዚ ኣምላኽ ኣብ ልብኻ ከማን ጾር ክበካ ክትጽሊ ይግባኣካ እዩ። ኣምላኽ ኣብ ልብኻ ጾር ምስ ኣቐመጠልካ ሽዑ ነቲ ኣምላኽ ዝደልያ ጸሎት ድማ ንስኻ ድማ ምስ ኣምላኽ መዓይይቲ ኮንካ ድማ ትጽሊ እሞ ኣምላኽ ድማ ንዓ ይገብራ ማለት እዩ። ኣምላኽ ድማ ንድኻምና ኸኣ ይድግፎ እዩ። እቲ መንፈስ ድማ ንድኻምና እንታይ ይገብሮ እዩ? ይድግፎ። እንታይ ኢልና ከም ንጽሊ ድማ ይረድኣና እዩ። ሮሜ ምዕራፍ 8 ካብ ቁጽሪ 26 ክሳብ 7 ክትርእይዎ ትኽእሉ ኢኹም። ብመንፈስ ድማ ክንጽሊ ይግብኣና እዩ። ምስ ጎይታ ሓደ መንፈስ ኮንካ ትጽሊ ማለት እዩ። ጸሎትና ዕዉት ክኸውን ዘለዎ ነገራት ድማ ኣብ ጸሎት ዕዉት ዝገብሮ ብንጹህ ሕልና ምህላው፣ ከምቲ ቀዳማይ ዮሃንስ ምዕራፍ 3 ዘንበብናዮ፣ ልብና እንተዘይነቐፈና ግና ኣብ ኣምላኽ እንታይ ኣለና? ትብዓት ኣለና። ስለዚ ብንጹህ ሕልና ክሲ ብዘይብሉ ክንጽሊ ከለና ኣምላኽ ይሰርሕ። ካልኣይ ከም ፍቓዱ ጌርና ድማ ክንገብር ከለና ክንጽሊ ከለና ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ክንጽሊ ከለና እቲ ፍቓድ ኣምላኽ፣ ነታ ፍቓድ ኣምላኽ ጎይታ ኸኣ እንታይ ኢሉ ክጽሊ ከሎ ፍቓድካ ደኣ እምበር ፍቓደይ ኣይኹን ኢሉ ንፍቓድ ኣቦኡ ከም ዘቐድም ከም ዝነበረ ርኢና ኣለና ማለት እዩ። ስለዚ ከም ፍቓዱ ጌርና እንተ ጸለና ድማ ኣምላኽ እንታይ ይገብረና ኢሉ ዮሃንስ ኢሉ ይሰምዓና ኢልና ቀዳማይ ዮሃንስ ምዕራፍ 5 ማለት እዩ። ስለዚ ከም ፍቓዱ ጌርና እንተጸሊና ኣምላኽ እንታይ ይገብር? ይሰምዕ። ስለዚ ከም ፍቓድ ኣምላኽ ከም ድሌት ኣምላኽ ኮይና ክንጽሊ ይግብኣና እዩ። ምስ የሱስ ጸኒዕና ድማ ክንጽሊ ንኣብነት ብስም የሱስ ብስመይ ኩሉ ዝጸዋዕኩምሲ ኣምላኽ እንታይ ይገብር? ኣቦኻ እንታይ ይገብር? ይገብር እዩ። ሓቂ ዮሃንስ ምዕራፍ 14 ከምኡ ኢልና ኣሎ። ስለዚ ኣምላኽ እንተ ኮይኑ ብስሙ ዝለመንኩሞ ዘይገበርኩሞ ኣሎ፣ ዘይገበሮ ኣምላኽ ኣሎ ዶ? ብስሙ ዝለመንኩሞ ኣምላኽ ዘይገበሮ ኣሎ ዶ? ብዙሕ ኣሎ። በሊ። እንታይ ኮይኑ መስለኩም? ስሙ ክንብል ከለና ምስ ፐርሰን ማለት ንዛረብ ዘለና። ብስም የሱስ ክንብል ከለና ምስ ፍቓድ ጎይታ፣ ምስ ድሌት ጎይታ ሓቢርካ ምጽላይ ማለት እዩ። ፍቓዱ ጌርካ ምጽላይ ማለት እዩ። ኩሉ ብስም የሱስ ዝበልካዮ ሲ ይኾነልካ ማለት ኣይኮነን። I claim it in the name of Jesus." ስለ ዝበልካ ሰብ ክኸውን ማለት ኣይኮነን። ገለ ነገር ብሽም የሱስ ኢልና ኣብ መወዳእታ ጸሎትና ብሽም የሱስ ስለ ዝብለስ ኣምላኽ ይሰምሮ፣ ኩሉ ይገብሮ ማለት ኣይኮነን። እንታይ ደኣ ብስም የሱስ ክንብል ከለና ከም ፍቓዱ ምስቲ የሱስ ዝደልዮ፣ ምስቲ የሱስ ዝደልዮ፣ ምስኡ ሓቢርካ ክትጽሊ ከለኻ፣ ምስኡ ቆይምካ ክትጽሊ ከለኻ ኣምላኽ ይሰምዖ። ስለዚ ብስም የሱስ ክንብል ከለና ምስ ፍቓዱ፣ ምስ ፐርሰን ዝኾነ ክርስቶስ ምስኡ ምሕባር። ፍቓድካ ምስ ፍቓዱ። እቲ ምስ ጎይታ ዝረክብ ምስኡ እንታይ እዩ? ምስኡ ሓደ መንፈስ እዩ። እዚ መንፈስካ መንፈስ ሓደ ኮንካ ትጽልዮ ጸሎት። ምስ መንፈስ ቅዱስ ተጊብካ እሱ ዝደልዮ ጸሎት ክትጽሊ ከለኻ ኣምላኽ ድማ እንታይ ይገብር? ምላሽ ካብ ላዕሊ ይህብ። ስለዚ ብስሙ ከም ፍቓዱ ክንብል ከለና ምስ ድሌት ጎይታ፣ ምስ ፍቓድ ጎይታ፣ ምስቲ ስም ክገብሮ ዝደለየ ምሕባር ማለት እዩ። ብመንፈስ ድማ ንጽሊ፣ ብስም የሱስ ንጽሊ፣ ኣብ የሱስ ጸኒዕና ድማ ንጽሊ። ዮሃንስ ምዕራፍ 15 ከምኡ ኢልና ኣሎ። ቁጽሪ 7 ተራሪኹሞ፣ ኣባይ እንተ ጸናዕኩም፣ ቃለይ ድማ ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም እዩ። ኣባይ እንታይ ተገበርኩም? እንተ ጸናዕኩም። ኦኬ። ሕጂ ራእዩ። ኣባይ እንታይ ተገበርኩም? ተጸናዕኩም። እቲ ጉንዲ ወይኒ ሓቂ ጨናፍሩ ከዓ መን? ንሕና ኢና። ስለዚ ኩሉ እታ ጨንፈር እትብሎ ዘበለ ካብ ምንታይ ዝመጽእ? ካብቲ ጉንዲ ዝመጽእ። ካብቲ ጉንዲ፣ ኣብቲ ጉንዲ ኾንካ፣ ንስኻ ንሕና ድማ ጨናፍር ኢና እሞ፣ ካብቲ ጉንዲ ዝመጽእ ዘበለ ኣብኡ ንጸንዕ፣ እቲ ፍቓድ ጎይታ፣ እቲ ስም ጎይታ ድማ ካብኡ እዩ ዝመጽእ ማለት እዩ። ሽዑ እንታይ ኢሉ? ቃለይ ድማ ኣባኻትኩም እንተሓደረ እዩ። ቃል ኣምላኽ ኣብ ውሽጢ ሓደ እሞ ነቲ ቃል ኣምላኽ ድማ ትጽልዮ ማለት እዩ። እዚ እቲ ፍቓድ ጎይታ እዩ ማለት እዩ። ቃለይ ድማ ኣባኻትኩም እንተሓደረ፣ እትደልይዎ ዘበለ ድማ እንታይ ይገብረልኩም? ጅራዮ፣ እቲ ፍቓድ፣ እቲ ስም ኣብዚ ዘሎ ማለት እዩ። ስለዚ ቅድም እንታይ? ኣብ ጎይታ ምጽናዕ። ቃሉ ድማ ኣባና ይሓድር። ንሕና እውን ናብ ጎይታ ንመጽእ እሞ ናብኡ ንሓድር፣ እሱ ድማ ኣባና ይመጽእ፣ ሽዑ እሱ ድማ ይጽሊ፣ እሱ ኣምላኽ ንባዕሉ ይገብሮ ማለት እዩ። This is the principle of prayer ማለት እዩ። እቲ ፕሪንሲፕል ናይ ጸሎት ክንፈልጦ የድልየና እዩ ማለት እዩ። ወላ ክትጽልዩ እንከለዎ ከመይ ጌርካ ከም ትጽሊ መሃረኒ። ጸሎት እንታይ የድልዮ? ካብ በቲ ሓደ ወገን፣ በቲ ሓደ ወገን ጌርካ ጽልያ፣ በቲ ሓደ ወገን ትምህርቲ የድልዮ ማለት እዩ። ስለዚ ከመይ ጌርና ክንጽሊ ከም ዝግባኣና፣ መጀመርታ ክትጽሊ እንከለኻ፣ ንኣብነት ሓደ ቆልዓ ክጽሊ እንከሎ መጀመርታ እንታይ እዩ? ናይ ቆልዓ በባ እንዳበለ ይኸይድ። ዳሕራይ ከኣ እናዓበየ እናዓበየ ከኣ ነቦኡ ባህ ዘብሎ እንታይ ምዃኑ እናፈለጠ ይመጽእ እሞ፣ ከም ናይ ቆልዓ ገይሩ ኣይዛረብን፣ ከም ናይ ቆልዓ ገይሩ ኣይጽልን። እንታይ እናገበረ? ነቲ ፍቓድ ኣቦኡ እናፈለጠ፣ ድሌት ኣቦኡ እናፈለጠ፣ ንኣቦኡ ባህ ዘብሎ፣ ዘሐጉሶ እናላለየ ይኸይድ እሞ፣ ሽዑ ፍቓድ ኣቦኡ ደኣ እምበር ናቱ ድሌት ጥራሕ እውን ኣይጽልን። ከምኡ ይጋጥመኩም ንሓንሳእ ሓንሳእ? ነቲ ድሌታትኩም ንኸይትጽልዩስ መንፈስ ቅዱስ ይኸልክለኩም። ነቲ ንስኻ ትደልዮ ነገር ንኸይትጽሊ፣ ንስኻ፣ ኣነ ሳሚ ዝደልዮ ነገር ንኸይጽልሲ መንፈስ ቅዱስ ይኸልክለካ ሓንሳእ ሓንሳእ። እታ ፍቓድ ኣቦ ጥራሕ ንኽትጽሊ ማለት እዩ። ስለዚ እንታይ ክንገብር ይግባኣና? ብመጠን እቲ ምስ ጎይታ ዝወሰድናዮ መጠን ጸሎትና እንታይ ይገብር እዩ? ይቕየር። ከመይ ጌርና ከም ንጽሊ ከም ዘለና ድማ ንፈልጥ ኢና ሽዑ። ስለዚ ጸሎት ድማ እንታይ ኢልካ እናፈለጥካዮ እናዓበኻሉ እትኸይድ መድረኽ ኣለዎ እዩ። ብእምነት ድማ ንጽሊ ኢና ማለት እዩ። ነዚ ሳይሲ ካብ ዝተለዓለ በልዎ እሞ፣ ንሱ ድማ ክለዓል እዩ። ብእምነት ትጽሊ፣ ኣምላኽ ከኣ ይገብር ማለት እዩ። ስለዚ ብእምነት ምጽላይ ድማ ከም ዘሎ፣ ባህርያት ኣምላኽ እንዳዘከርና ድማ ክንጽሊ ከም ዝግባኣና፣ ከምቲ ኣብ ምዕራፍ 18 ዘንበብናዮ፣ ተስፋታት ኣምላኽ ሒዝና ድማ ክንጽሊ ይግባኣና። ንኣብነት ኣብርሃም፣ ሙሴ እንታይ ኢሉ ንደቂ እስራኤል ከጥፍኦም እዩ ምስ በለሲ፣ እቲ ንኣብርሃምን ንይስሐቅን ንእስራኤል ንዓኣቶምን ዝኣተኻሎም፣ ንዘርእኻ ከም ከዋኽብቲ ሰማይ ከብዝሖ እየ ዝበልካዮ ቃል እንታይ ግበር እዩ? ዘክር፣ ኪዳን ዘክር እናበለ ምስ ኣምላኽ ብቓሉ እንታይ ክገብሮ ከሎ፣ ክሕዞ እንከሎ፣ ምስ ኣምላኽ ክማጎት እንከሎ ንርኢ። ከምኡ ድማ ኣብርሃም ድማ ከምኡ ምስ ኣምላኽ ክማጎት ከሎ ንርኢ ማለት እዩ። ኣብ ጠጠው ኢሉ፣ ኣብቲ ነቓዕ ጠጠው ኢሉ፣ ንኣምላኽ ዝምጉቶ፣ ንኣምላኽ ጠጠው ኢሉ ዝካትዖ ኣምላኽ ይደሊ። ኢሳያስ 45 ድማ ኮይኑ፣ ንስኻትኩም ስለ ደቀይ ድማ ኣዝዙኒ። ኣምላኽ ኣብ መንጎ እቲ ነቓዕ ኮይኑ ምስ ኣምላኽ ዝታረቕ፣ ምስ ኣምላኽ፣ ኣምላኽ ኖ ተመለስ ዝብሎ ንኣምላኽ ይደሊ። እዚ ኸኣ ኣምላኽ ብፍቓዱ ከምኡ ገይርዎ ማለት እዩ። ስለዚ እታ ተዛረብካላ ምድሪ ድማ ንብዘላ ንዘርእኻ ክህቦ እየ፣ ንዘለኣለም ድማ ክርስተይዋ እዮም ኢልካ ብርእስኻ ዝመሓልካሉ ባሮትካ ዘክር። ኣታ እግዚኣብሔር ኣውጺኻና ሕጂ፣ ካብ ግብጺ ኣውጺኻና፣ ሕጂ ዶ ኣብ በረኻ ክትውድኣና ኢኻ? እቶም ኣህዛብ ደኣ እሞ እንታይ ክብሉና እዮም? ከላግጹልና እንድዮም እናበልካ ንኣምላኽ ብቓሉ እንታይ እናገበርካ እዩ? ንቓሉ ሒዝካ ክትምጉቶ ከለኻ ኣምላኽ ድማ እንታይ ይገብር? ካብቲ ክገብሮ ዝሓሰበ እከይ ነገር ካብ እከይ ተጣዓሰ እሞ ተጣዒሱ ድማ ኣምላኽ ይምለስ እዩ። ንእከይ እንታይ ይገብር? ካብ እከይ እንታይ ይገብር እግዚኣብሔር? ጣዓስ እዩ። ክብሪ ንኣምላኽ። ስለዚ ተስፋታት ኣምላኽ ሒዝና እታ እግዚኣብሔር ኢልካ እግዚኣብሔር ከምዚ እንኮ ዲና ኢልካና፣ ከምዚ እንኮ ዲና ኣብ በረኻ ክንጠፍእ ዲና፣ ኣህዛብ ከላግጹልና እንዶ እናበሉ እግዚኣብሔር ንኣምላኽ ክመልሶ ከሎ፣ እባ ሙሴ ንኣምላኽ ክመልሶ ከሎ ንርኢ። ስለዚ ንቃል ተስፉ ሒዝና ክንጽሊ ይግባኣና እዩ። ስለዚ ካልእ ድማ በእምሮ ድማ ክንጽሊ ከም ዝግባኣና ድማ በእምሮ ክንማለስ ከም ዝግባኣና ጸሎትና ንኸይዕገት ድማ ምስ ኩሉ ሰብ ብሰላም እናነበርና ክንጽሊ ይግባኣና። ስለዚ ማዕረ ክንደይ ጸሎት ኣገዳሲ ምዃኑ ሒዝኩም ኣለኹም። ማዕረ ክንደይ ድማ ንጸሎት ዝዋጉና ነገራት ከም ዘለዉ ድማ ርኢና ኣለና። ማዕረ ክንደይ ድማ ንጸሎትና ድማ ናብ ኣምላኽ ንኸይበጽሕ ዝዓግቱና ነገራት ድማ ርኢና ኣለና ማለት እዩ። ስለዚ ጸሎት እንታይ እዩ? ባትልፊልድ ምዃኑ ኣዝዩ ኣገዳሲ ምዃኑ ኢና ርኢና ዘለና እዘን ክልተ ሰሙናት ማለት እዩ። ህይወት የሱስ ክርስቶስ ብጸሎት ዝተታሕዘ እዩ ነይሩ። የሱስ ዝተሃገር ልክዕ ወላ ክጽሊ እንከሎ ናብ በረኻ እልል ኢሉ ይጽሊ ከም ዝነበረ፣ ዝተጠምቐ እልል ኢሉ ይጽሊ ከም ዝነበረ፣ ኣገልግሎት ከገልግል ከሎ ሃዋርያት ክመርጽ ከሎ ግልል ኢሉ ይጽሊ ከም ዝነበረ፣ ሙሉእ ለይቲ ድማ ክጽሊ ሓድር ከም ዝነበረ ድማ ካብ ጎይታ የሱስ ክርስቶስ ብፍላይ ድማ ኣብ ወንጌል ሉቃስ ብምሉእ ታሪኽ ናይ የሱስ ክርስቶስ ታሪኽ ደኣ ክትመሃር ድማ ናይ የሱስ ክርስቶስ ህይወት የሱስ ክርስቶስ ኣብ ሉቃስ ተጻሒፉልና ኣሎ እሞ ብዛዕባ ብዙሕ ኣብ ሉቃስ ክንርኢ ንኽእል ኢና። ስለዚ ንጎይታ ጸሎት ማለት ልዕሊ መግቢ፣ 40 መዓልቲ 40 ለይቲ ጾይሙ ናብ ጾምን ጸሎትን ይወጽእ ነይሩ ማለት እዩ። ስለዚ ሰብ ካብ ኣምላኽ ዝወጽእ ቃል ብእንጀራ ጥራሕ ድማ ኣይነብርን እዩ ክብል ከሎ ክጽሊ እዩ ዝኸይድ ነይሩ ማለት እዩ። ስለዚ ማዕረ ክንደይ ጎይታ ጸሎት ምዃኑ ክንርኢ ንኽእል ማለት እዩ። ካብ ድቃሱ ንላዕሊ ማለት ንኩላቶም ምስ ገበረ ድማ እልል ኢሉ ሙሉእ ለይቲ ድማ እልል ኢሉ ዝጽሊ ከም ዝነበረ ንርኢ ማለት እዩ። ስለዚ ካብ ድቃስ ንላዕሊ እንታይ ይገብሮ እዩ? ንጸሎት የቐድም ነይሩ። ካብ ኣገልግሎት ንላዕሊ ንኣብነት ኩላቶም ሕሙማት ምስ ፈወሰ ኣገልጊሉ ምስ ወደአ ሲ ስቲል ዋ ከየገልገለ ከይወድእ እንከሎ ብዙሓት እንከለዉ ሲ ልዕሊ እቲ ኣገልግሎት ልዕሊ እቲ ፈውሲ ልዕሊ እቲ ስብከት እንታይ ይገብር ነይሩ? የሱስ ግና እልል ኢሉ እንታይ ይገብር ነይሩ? ይጽሊ ነይሩ ማለት እዩ። ስለዚ ጸሎት እንታይ እዩ? ልዕሊ እቲ ኣገልግሎትና እዩ ማለት እዩ። ልዕሊ መግብና፣ ልዕሊ ድቃስና፣ ልዕሊ ኣገልግሎትና። ዋላ እቲ መንፈሳዊ ኣገልግሎት ትገብሮ ንባዕሉ ሲ ቅድሚት ናይ ፐርሰናል ፕሬየር ክመጽእ ኣለዎ ማለት እዩ። ናይ ውልቃዊ ጸሎትና ንሱ ክቕድም ኣለዎ። ንሕና ምስ ኣምላኽ ዘለና ሕብረት ንሱ እዩ ዝቕድም ዘለዎ። ክንጽሊ ድማ እንታይ ይገብረና እዩ? ግዜ የድልየካ። ግዜ እንታይ ትገብር? ክትዕድግ የድልየካ እዩ። ኤፌሶን ምዕራፍ 4 ኢልና ንሕጂ ግዜ እንታይ ነገር እናዓደግ ክብል ድማ ምዕሽ። ስለዚ ለባም እንታይ ጎይታ እንታይ ይገብር ነይሩ? ግዜ ብዙሕ ስለ ዝነበሮ ይጽሊ ነይሩ? እንታይ ደኣ ይጽሊ ነይሩ መሲሉ? እልል ኢሉ ለይቲ ሰብ ከይተንስአ ከሎ ይጽሊ ነይሩ። ንኣብነት ኣደ ቆልዑ ተለኹም ማለት ደቅኩም ከይተንስኦም ከለዉ ክትጽልዩ ይግባኣኩም። ምክንያቱ ቆልዑ ዘለኹም ሲ ክትጽሊ ከቢድ እዩ። ቆልዓ ከለካ ሓደ ናብ ክብለካ ሓደ ይጎተካ ገለ መለ ደቅኹም ከይተንስኡ ከለዉ ትጽልዩ ወይ ድማ ደቅኹም ኣደቂስኩም ትጽልዩ። ኳይት ፕሬየር ማለት እዩ። ህድእ ኢልኩም ንኣምላኽ ልብኹም ተፍስስሉ ጸሎት ማለት እዩ። ወይ ደቅኻ ንጎ ከይተንስኡ ከለዉ ወይ ድማ ምሸት ድማ ኣደቂስካ ደቅኻ ምስ ኣምላኽ ሕብረት ትገብር፣ ቃል ኣምላኽ ተንብብ፣ ትጽሊ ማለት እዩ። የሱስ ሰብ ከይተንስእ እንከሎ ይጽሊ። እዚ ከምኡ ድማ ክንለምድ ይግባኣና። ስለዚ ኪንዮ ዓራትና ኪንዮ ነገራትና እንታይ ክንገብሮ ይግባኣና? ንጸሎት ማዕረ ክንድዚ ቫልዩ ክንህቦ ይግባኣና። ንጎይታ ተፍቅርዎ ዲኹም? ልዕሊ ዓራት ትፈትዎ? እዎ ትብሉ ኢኹም፣ ግን ኣብ ባይታ ግን ኣምላኽ ይፈልጥ ማለት እዩ። ኣብ ባይታ ግን ኣምላኽ ይፈልጥ። ንኣምላኽ ትፈትዎ ዲኻ? እወ። እሞ ዓራትካ ገዲፍካ ትስእ ዲኻ? እንዴ። ንኣምላኽ ትፈትዎ እሞ ዓራት ትስእ ጸሊ። ስለዚ እቲ ብኸምኡ ክንምርምሮ ይግባና። ጎይታ ኸኣ ኣብ ኣገልግሎቱ ጸላይ ነይሩ፣ ክሳዕ ሕጂ ኸኣ ጎይታ ኸኣ ይጽሊ። ነቶም ብኡ ኣቢሎም ኣቦ ዝመጹ ዘበሉ ሲ ፍጹም ምድሓን ክመጹ ሲ ሕጂ እንታይ ይገብር ኣሎ ጎይታ? ይጽሊ ኣሎ። ስለይ ስለኻትኩም ከኣ ይጽሊ ኣሎ። ካብ ምድሪ ከሎ ይጽሊ ነይሩ፣ ሕጂ ኸኣ ካህን ኮይና ሊቀ ካህን ኮይና ኣብ ሰማያት ኮይና ስለይ ስለኻትኩም ከኣ ይጽሊ ኣሎ። ስለዚ ጎይታ ኩሉ ህይወቱ እንታይ ብጸሎት ዝተታሕዘ። That's why መጽሓፍ ቅዱስ ኣብ ጽምቃ ከይባተኩም እንታይ ግበሩ እዩ? ጸልዩ። ከይባተካ ጸላማት ኩሉ ሳዕ መንፈስ ጸሎት ምህላው ማለት እዩ። ክትሰርሑ ከለኹም ጸልዩ፣ ክትድቅሱ ኣንብቡ ከለኹም ጸልዩ። እናንበብኩም ቃል ኣምላኽ እናንበብካ ንባዕሉ እናጸለኻ ክትነብብ ትኽእል ኢኻ። ነቲ ቃል ተንብቦ እሞ ብኡ ድማ ትጽሊ ማለት እዩ። ሊተራሊ ከይዓጸኻ ከለኻ ብኡ ተንብብ፣ ብኡ ተመስግን ንኣምላኽ። ስለ ቃል ንኣምላኽ እናመስገንካዮ ትኸይድ። ከምቲ መዝሙር ዳዊት ኢልና ዘሎ ስለ ቃል ንኣምላኽ መስግኖ። ስለዚ ንቃል ኣምላኽ እናንበብካ ከለኻ ብኡ ትጽሊ ማለት እዩ። ስለዚ ጸሎት ብኸምዚ ኢኻ እቲ ናይ ፐርሰናል ህይወትካ እትለምዶ ማለት እዩ። ስለዚ ካብ ጎይታ የሱስ ክርስቶስ ኢና ጸሎት ንምሃር፣ ካብ ሃዋርያት ንምሃር፣ ካብቶም ኣብ ከባቢና ዘለዉ ናይ ኣምላኽ ሰባት ድማ ንምሃር ማለት እዩ። ስለዚ ጸለይቲ ሰባት ክንኮን ኣምላኽ ይደሊ። ካብ ብዙሕ ዘረባ ብዙሕ ጸሎት ይሓይሽ። ካብ ብዙሕ ስብከት ብዙሕ ጸሎት ይሓይሽ። ዝጸሊ ሰብ እዩ ለውጢ ዘምጽእ። ብዙሕ ዝዛረብ ዘይኮነስ ብዙሕ ዝጸሊ። ስለዚ ልዕሊ ማንም ሰብ፣ ልዕሊ ማንም ነገር ማለት እዩ፣ ነፍሲ ወከፍና ናይ ጸሎት ስፍራና ክንሕዞ ይግብኣና። ኤልያስ ነቲ ዝፈረሰ መሰውኢ እንታይ ገይርዎ? ኣሐዲስዎ እዩ። ሕጂ ድማ ንሕና እንታይ ክንገብሮ ይግብኣና እዩ? መሰውኢታትና፣ እቲ ንኣምላኽ ነቕርቦ መስዋእቲ ከነሐድሶ ይግብኣና። ዝኣረገ እንድሕር ደኣ ኣሎ ኮይኑ ክሕደስ ይግብኦ እዩ። ናይ ጸሎት ህይወትኩም ከተሐድስዎ ይኽእል እዩ። ነፍሲ ወከፍና ጸለይቲ ንኹን። ዝሓለፈ ዝበልኩም ጸላይ ሰብ እንድሕር ደኣ ኣሎ ኮይኑ፣ እግዚኣብሔር ከዓ ጸሎት ይገብር የምጽእ ኣሎ ኮይኑ ለውጢ ክመጽእ። ዘይትጽሊ እንድሕር ኮንካ ለውጢ የለን። ስለዚ ሰይጣን ከም ዝዋግኣካ፣ ስጋኻ ከም ዝዋግኣካ፣ ኩሉ ከም ዝዋግኣካ ፈሊጥካ ኣንጻር ተንስእ፣ ኣንጻሩ ከዓ ጸሊ። ኣምላኽ ድማ ክሰርሕ ከሎ ለውጢ ከም ዝገብር ከዓ ትርኢ። ክብሪ ንኣምላኽ ይኹን።